ክንብሎ ኢና። እግዚኣብሔር ምስጋና ይግባኣካ ኣምላኽ ስለ ዝኾነ፣ ሃሌሉያ። ኣመስግንዎ እስከ በቃ ነዚ ኣምላኽ እዚ፣ ክብሪ ሃብዎ እስከ ነዚ ኣምላኽ እዚ፣ ሃሌሉያ። እግዚኣብሔር ይግባኣካ እዩ እንዳበልና ከነምልኾ ኢና፣ ሃሌሉያ። የስ፣ ተመስገን መንፈስ ቅዱስ፣ ተመስገን መንፈስ ቅዱስ፣ ተመስገን መንፈስ ቅዱስ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ናይ እግዚኣብሔር ቃል ክዛረብ ከሎ ከምዚ ኢሎ ኣብ መዝሙር ዳዊት 150 ክዛረብ ከሎ፣ ሃሌሉያ፣ ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገና መሰንቆ ኣመስግንዎ፣ ብኸበሮ ብሳዕስዒት ኣመስግንዎ፣ ብቓና ኣውታርን ብእምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ትንፋስ ዘለዎ ኩሉ ንእግዚኣብሔር እንታይ ይግበር? እንታይ ይግበር? እንታይ ይግበር? እንታይ ይግበር? ሃሌሉያ፣ ሃሌሉያ። እስኪ ከነመስግኖ ኢና ነዚ ኣምላኽ እዚ። እግዚኣብሔር ይባረኽ። ሃሌሉያ። ተመስገን የሱስ፣ ተመስገን የሱስ። ሃሌሉያ። የሱስ። ተመስገን፣ ተመስገን ጎይታ፣ ተመስገን፣ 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 ተመስገን የሱስ፣ ተመስገን። ተመስገን፣ ተመስገን፣ ተመስገን የሱስ፣ ተመስገን፣ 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 ተመስገን የሱስ፣ ተመስገን፣ ተመስገን፣ ተመስገን። ኣመስግንዎ እስከ ኣእዳውኩም ሓፍ ኣቢልኩም፣ ሃሌሉያ። ይግባኣካ እግዚኣብሔር ክትመስገን፣ ሃሌሉያ። ጎይታ ተመስገን፣ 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 ተመስገን የሱስ፣ ተመስገን ኢየሱስ። ምስጋናና ግባእካ ኣምላኽ ስለ ዝኾንካ። ውሰዶ እግዚኣብሔር ኣቦ ምስጋናና፣ ሃሌሉያ። ሃሌሉያ። ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን፣ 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 ተመስገን ኢየሱስ ተመስገን። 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 ኣምልኽዎ። ተመስገን። ተመስገን ጎይታ ተመስገን። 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 ተመስገን ኢየሱስ ተመስገን። ተባረኽ። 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 ተባረኽ ጎይታ ተባረኽ። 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 ተባረኽ ኢየሱስ ተባረኽ። ተመስገን። ተመስገን። ኦሆ፣ ተመስገን። ተመስገን ጎይታ ተመስገን። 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 ተመስገን ኢየሱስ ተመስገን። እንደገና ተመስገን። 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 ኢየሱስ። ተመስገን ኢየሱስ ተመስገን። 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 ተመስገን ጎይታ ተመስገን። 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 ተመስገን ኢየሱስ ተመስገን። ተመስገን። አቤት ተመስገን። ተመስገን ጎይታ ተመስገን። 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 ሃሌሉያ። ተመስገን። ተመስገን ኢየሱስ ተመስገን። እንደገና ተመስገን። ተመስገን። አረ ተመስገን። ተመስገን። ኢየሱስ። ተመስገን ኢየሱስ ተመስገን። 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 ሃሌሉያ። ተመስገን። ጎይታ፣ ጎይታ። ተመስገን ጎይታ ተመስገን። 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 አቤት። ተመስገን። ኢየሱስ። ተመስገን ኢየሱስ ተመስገን። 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 ጎይታ። ተመስገን ጎይታ ተመስገን። ሃሌሉያ። ደመና ተዘይተራእየ። ተመስገን፣ ተመስገን፣ ተመስገን። ንፋስ እውን ተዘይነፈሰ። ተመስገን፣ ተመስገን፣ ተመስገን። ነዚ ጎዳጉዲ ከመይ ጌርካ ማይ ከም ትመልኦ ኣይጭነቐሉን እየ፣ ብሩኽ ኣቦ። ነዚ ጎዳጉዲ ከመይ ጌርካ ማይ ከም ትመልኦ ኣይጭነቐሉን እየ፣ ብሩኽ ኣቦ። ደመና፣ ደመና ተዘይተራእየ። ተመስገን፣ ተመስገን፣ ተመስገን። ንፋስ እውን ንፋስ እውን ተዘይነፈሰ። ተዘይነፈሰ። ተመስገን፣ ተመስገን፣ ተመስገን። ነዚ ጎዳጉዲ ኣቤት የሱስ። ከመይ ጌርካ ማይ ከም ትመልኦ ኣይጭነቐሉን እየ፣ ብሩኽ ኣቦ። ነዚ ጎዳጉዲ ከመይ ከ ትመልኦ? ኣይጭነቐሉን ወብሩህ ኣቦ። ኦ እግዚኣብሔር ስለ ኩሉ ነገር ተመስገን። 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 ተመስገን፣ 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 ጎይታ ተመስገን፣ ተመስገን፣ ኣቤት የሱስ፣ ተመስገን፣ ተመስገን፣ የሱስ ተመስገን፣ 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 ጎይታ ተመስገን፣ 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 የሱስ ተመስገን። ሃሌሉያ። ኩነታት እንተጠመተ ተመስገን፣ ተመስገን፣ ተመስገን። ተስፋታት እንተተቐብጸ ተመስገን፣ ተመስገን፣ ተመስገን። ነቲ ዓጻ ጽንቲ ከመይ ጌርካ ሕያው ከም ትገብሮ ኣይጭነቐሉን ወብሩኽ ኣቦ። ነቲ ዓጻ ጽንቲ ከመይ ጌርካ ሕያው ከም ትገብሮ ንስኻ ትፈልጥ ወብሩኽ ኣቦ። ኦ እግዚኣብሔር ስለ ኩሉ ነገር ተመስገን። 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 ተመስገን፣ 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 ጎይታ ተመስገን፣ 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 ኢየሱስ ተመስገን፣ ተመስገን፣ ኣቤት ኢየሱስ፣ ተመስገን፣ ተመስገን፣ ጎይታ ተመስገን፣ ተመስገን፣ ኣቤት ተመስገን፣ ተመስገን፣ ጎይታ ተመስገን፣ ተባረክ፣ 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 ጎይታ ተባረክ፣ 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 ኢየሱስ ተባረክ። ልዕል በል፣ ልዕል በል። ኣቤት ይግባእካ እግዚኣብሔር። ልዕል በል፣ ጎይታ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ኢየሱስ ልዕል፣ ልዕል በል፣ ኣቤት ልዕል ተመስገን፣ ተመስገን፣ ኣቤት ኢየሱስ ተመስገን፣ ጎይታ ተመስገን፣ ተመስገን ኢየሱስ ተመስገን፣ ኢየሱስ ተመስገን፣ ተመስገን፣ ኣቤት ተመስገን፣ ጎይታ ተመስገን፣ ጎይታ ተመስገን፣ ሃሌሉያ። ይግባእካ ኢየሱስ። ነገር ኩሉ ማሕተም ተገብሮ፣ ተመስገን፣ ተመስገን፣ ተመስገን። ይኣምን ብኣኻ ከም ዝሰግሮ፣ ተመስገን፣ ተመስገን፣ ተመስገን። እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። ነገር ኩሉ፣ ነገር ኩሉ ማሕተም ተገብሮ፣ ተመስገን፣ ተመስገን፣ ተመስገን። ይኣምን ብኣኻ ከም ዝሰግሮ፣ ተመስገን፣ ተመስገን፣ ተመስገን። እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። ኦ እግዚኣብሔር፣ ስለ ኩሉ ነገር ተመስገን። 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 ተመስገን ብሓሳብ። ተመስገን። ኣቤት የሱስ። ተመስገን። ተመስገን። ጎይታ ተመስገን። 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 ኢየሱስ ተመስገን። ተመስገን። ኣቤት ኢየሱስ። ተመስገን። ተመስገን። ጎይታ ተመስገን። ተመስገን። ሃሌሉያ። ጎይታ፣ ጎይታ። ጎይታ ተመስገን። ተመስገን። ኣቤት ይግባእካ እግዚኣብሔር። ተመስገን። ጎይታ ተመስገን። ኢየሱስ። ምሳኻ ፈሪሀ ኣይፈልጥን ምሳይ ከሎኻ። ንዓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሑስ ውሑስ ምንባር ምሳኻ ሰጊኤ ኣይፈልጥን ምሳይ ከሎኻ። ንዓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ መዕረፊ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ የሱስ ኢኻ ሓቀኛ መዕረፊ። መዕረፊ፣ ኣቤት የሱስ። መዕረፊ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ መዕረፊ የሱስ ኢኻ ሓቀኛ መዕረፊ። እንደገና መዕረፊ፣ መዕረፊ፣ መዕረፊ የሱስ ኢኻ ሓቀኛ መዕረፊ። ሓለፋ ኣለካ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን። እንደገና ሓለፋ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። የሱስ፣ ሓለፋ ኣለካ እግዚኣብሔር ኣብ ህይወትና። ንስኻ በይንኻ ሓለፋ ዘለካ ኣምላኽ ኢኻ። ሃሌሉያ። ልዕሊ ማንም እግዚኣብሔር ንስኻ ሓለፋ ዘለካ ኣምላኽ ኢኻ። ኣብ ህይወትና ዝጠዓምናካ ዝረኣናካ እግዚኣብሔር፣ ሓለፋ ኣለካ የሱስ፣ ሓለፋ ኣለካ ኣቦ። ሃሌሉያ። ኣምልኽዎ እስከ በቃ ነዚ ኣምላኽ። ሓለፋ ኣለካ ንስኻ እግዚኣብሔር ልዕሊ ማንም በልዎ። ኣብ ህይወትና ዝሓለፎ ሓለፋ እግዚኣብሔር ፍሉይ እዩ። ሃሌሉያ። ሓለፋ ኣለካ የሱስ። ዝእመኖ ልበይ ሓለፋ ኣለካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ ሓለፋ ኣለካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ ሓለፋ ኣለካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ተወኪለካ ኣኽቢረ ይፈልጥ፣ ተጸጊዐካ ፈዚረ ይፈልጥ። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ መን ይመስለካ? ተወኪለካ ኣኽቢረ ይፈልጥ፣ ተጸጊዐካ ይፈልጥ። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ኣብ ህይወተይ። ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ብመዓልቲ ዝውርወር ፍላጻ፣ ኣብ ብለይቲ ዝኸይድ ፌራ፣ ኣብ ዳስካ ሓቢኻኒ ተኸሊለ ክፉእ ከይረኽበኒ። ኣብ ዳስካ ሓቢኻኒ ተኸሊለ ክፉእ ከይረኽበኒ። ሓለፋ፣ ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣሎካ ኣብ ህይወተይ፣ ኣብ ህይወተይ። ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። እግዚኣብሔር ኣብ ህይወትና ሓለፋ ኣለዎ። እግዚኣብሔር ኣብ ህይወትካ ሓለፋ ኣለዎ። እግዚኣብሔር ኣብ ናብራና ሓለፋ ኣለዎ። ሃሌሉያ። ኢየሱስ። ኣኽራናት ብነድሮም ተንቀጥቀጡ፣ ኣይናወጽን እግዚኣብሔር ምሳዩ። ኣብቲ ብርቱዕ ምንዋጽ ዘለዎ ዘድኣኒ ህላውነትካ እዩ። ኣብቲ ብርቱዕ ምንዋጽ ዘለዎ ዘድኣኒ ህላውነትካ እዩ። ዝበለጸ፣ ዝበለጸ መጸግዒ፣ ዘይናወጽ ጽኑዕ ዕርዲ፣ ኢየሱስ ኢኻ ዘይትነቓነቕ ከውሒ። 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 ኢየሱስ ኢኻ፣ ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ፣ ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ምንባር ምሳኻ ሰጊኤ ኣይፈልጥን ምሳይ ከለኻ። ንዓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሕስ እዩ፣ ውሕስ እዩ ምንባር ምሳኻ። ሰጊረ ኣይፈልጥን ምሳይ ከለኻ። ንሓለዋ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ፣ መዕረፊ፣ የሱስ፣ መዕረፊ፣ የሱስ ኢኻ ሓቀኛ መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። ሓለፋ ኣለካ፣ ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ፣ ከማኻ ገይሩ የለን ዝእመኖ ልበይ። ኣምልኽዎ እስከ ነዚ ኣምላኽ እዚ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ የሱስ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሃሌሉያ። ሓለፋ ኣለካ የሱስ፣ ሓለፋ ኣለካ ጎይታ ኣብ ህይወትና። ኣሜን። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ሰናይ እዩ። ኣነ ሓደ ነገር እዩ ዝርዳእኒ፣ ንሱ ኸ እንታይ እዩ? ሰብ ንእግዚኣብሔር ከምልኽ ከምቲ ኣብ ውሽጡ ዝተረድአ እዩ ዘምልኽ። ሓደ ግዜ እታ ብዙሕ ምሕረት ዝተገብረላ ሰብ ኣብ እግሪ ጎይታ መጺኣ ከመይ ዓይነት ንኣምላኽ ምስጋና ከም ዘመስገነት ኩላትና ንፈልጥ ኢና። ዳዊት እውን ንገዛእ ርእሱ ንእግዚኣብሔር ማዕረ ክንደይ ኣብ ውሽጡ ዘሕልፎን ዝተረድኦ ነገር ስለ ዝነበረ፣ ከም ቆልዓ ኮይኑ ኣብ ቅድሚ ኣምላክ ክበኪ ከሎ፣ ከም ቆልዓ ኣብ ቅድሚ ኣምላክ ኮይኑ ክዘልል ከሎ ንርኢ። ኣሜን። ብመጠን እቲ ኣብ ውሽጥና እግዚኣብሔር ዝበርሃልና ዝተረዳእና ብመጠን ኢና ንእግዚኣብሔር ነምልኾ። ከባቢና ንርአ ኩነታታት ንርአ፣ ዛስዋይና ሰብ ዝተፈላለየ ኣምልኾ ገይሩ ንእግዚኣብሔር ዘምልኾ። ገሊኡ ይበኪ፣ ገሊኡ ይንብርከኽ፣ ገሊኡ ይዘልል። ሶ ብኡ ኣይንገምቶ ንእግዚኣብሔር። እግዚኣብሔር ልዕሊ ኩሉ እዩ። ኣሜን። ብመጠን እቲ ኣብ ውሽጥኻ ዘሎ ንእግዚኣብሔር ኣምልኽ እዩ። ኣሜን። ከምቲ ዝተረዳእና ጌርና ንእግዚኣብሔር ነምልኮ። ሃሌሉያ። የሱስ ጎይታ እዩ። ኣሜን። ከነምልኾ ኢና ነዚ ጎይታ እዚ። ሃሌሉያ። ኢየሱስ ይግባእካ እዩ፣ ይግባእካ እዩ። ሃሌሉያ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ዘለኻዮ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ። ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ። ናይ ነፍሰይ ድሌት እዩ፣ ናይ ነፍሰይ ጽማታ፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ። ተዘሚሩ ኣይተወድአን፣ ስምካ ግኑን እዩ እግዚኣብሔር። ተዘሚሩ ኣይተወድአን፣ ስምካ ግኑን እዩ እግዚኣብሔር። ተተሪኹ ኣይተወድአን፣ ስምካ መንክር እዩ እግዚኣብሔር። ተዘሚሩ ኣይተወድአን፣ ስምካ ግኑን እዩ እግዚኣብሔር። ተመሊኹ ኣይተወድአን፣ ስምካ ግኑን እዩ እግዚኣብሔር። ስለዚ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ፣ ተመለኽ ግዜ፣ ተመለኽ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር። ክነብር ኣብ ህላውነትካ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ። ተዘሚሩ ኣይተወድአን ስምካ ገኒኑ እግዚኣብሔር። ተዘሚሩ ኣይተወድአን ስምካ ገኒኑ እግዚኣብሔር። ተመሊኹ ኣይተወድአን ስምካ ገኒኑ እግዚኣብሔር። ተተሪኹ ኣይተወድአን ስምካ ገኒኑ እግዚኣብሔር። ስለዚ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ ንዘለኣለም። ተመለኽ ሎሚ፣ ተመለኽ ጽባሕ፣ ኩሉ ግዜ ንዘለኣለም። ተመለኽ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም። ካብቲ ዝበልናካ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ፣ ካብቲ ዝበልናካ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ፣ ካብ ዝሰማዕናዮ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ። እግዚኣብሔር ልዕሊ ኩሉ ኢኻ። ኣምልኾ እስከ ናታ እግዚኣብሔር ልዕሊ ኩሉ ኢኻ። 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 ልዕሊ ኩሉ፣ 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 እግዚኣብሔር ልዕሊ ኩሉ ኢኻ። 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 እግዚኣብሔር ልዕሊ ኩሉ። ሃሌሉያ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ናይ ልበይ ድሌቱ፣ ናይ ነፍሰይ ጽምኣታ፣ ናይ ልበይ ድሌቱ፣ ናይ ነፍሰይ ጽምኣታ። ተዘሚሩ ኣይተወድአን ስምካ ግኑን እዩ እግዚኣብሔር። ተዘሚሩ ኣይተወድአን ስምካ ግኑን እዩ እግዚኣብሔር። ተነጊሩ ኣይተወድአን ስምካ ግኑን እዩ እግዚኣብሔር። ተመሊኹ ኣይተወድአን ስምካ ግኑን እዩ እግዚኣብሔር። ተዘንትዩ ኣይተወድአን ስምካ መንክር እዩ እግዚኣብሔር። ተመለኽ፣ ተመለኽ ሎሚ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም። ካብቲ ዝበልናካ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ፣ ካብ ሰማዕናዮ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ኢየሱስ ልዕሊ ኩሉ ኢኻ ኣቦ። ልዕሊ ኩሉ ኢኻ መንፈስ ቅዱስ። ሃሌሉያ። እግዚኣብሔር ልዕሊ ኩሉ ስለ ዝኾንካ ንዓኻ ነምልኽ። ሃሌሉያ። ማንም ዝመስለካ ዘይብልካ በይንኻ ኣምላኽ ስለ ዝኾንካ እግዚኣብሔር ማለትና ኮይኑ ነምልኸካ ኣለና። ሃሌሉያ። ኢየሱስ ልዕሊ ኩሉ ኢኻ እግዚኣብሔር፣ ልዕሊ ማንም ኢኻ እግዚኣብሔር። ኢየሱስ። ኢየሱስ። ብዙሓት እግዚኣብሔር መን ምዃንካ ከይፈለጡኻ ዝሓልፉ ብዙሓት እዮም። ንሕና ግና እግዚኣብሔር ምሕረትካ በዚሕልና፣ ህላውነትካ እግዚኣብሔር ተረዲእና። ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ኣቤት፣ ኣቤት፣ ኣቤት። ብጽናዩ ኣባኻ ምውካል ሓለፋ ኣለዎ። ንስምካ ምእማን ነዚ ተረዲኤ ናባኻ መጺኤ። ተጸግዓኒ ንስኻ ኢኻ ኢለ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ። እስከ ኣምልኾ ነዛ ኣምላኽ፣ ሃሌሉያ። በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ትምክሕተይ ቀረባ ልበይ ትምክሕተይ ዓርኪ ልበይ ትምክሕተይ ቀረባ ልበይ ኢየሱሰይ ኢኻ፣ ኢየሱሰይ ኢኻ በይንኻ ዝብሎ ናተይ። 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 ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም። ክንደይ ተዓዲሎም ኣብ ቤትካ፣ ኣብ ቤትካ ዝነብሩ፣ ዝነብሩ ብፁዓን እዮም። ክንደይ ተዓዲሎም ኣነ እውን ኮይነ ሓደ፣ ሓደ ካባታቶም። ኣቤት የሱስ። ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ ሓደ፣ ሓደ፣ ሓደ ካባታቶም። ካባኻ፣ ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ ሓደ ካባታቶም። ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ ሓደ፣ ሓደ ካባታቶም። ካባኻ፣ ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ ሓደ፣ ሓደ ካባታቶም። ካባኻ፣ ካባኻ ኮይኑለይ ተመስገን የሱሰይ። ትምክሕተይ፣ ትምክሕተይ፣ ቀረባ ልበይ፣ ቀረባ ልበይ፣ ትምክሕተይ፣ ትምክሕተይ፣ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ትምክሕተይ፣ ቀረባ ልበይ፣ ቀረባ ልበይ፣ የሱሰይ ኢኻ፣ የሱሰይ ኢኻ፣ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። ሃሌሉያ። የሱስ ክርስቶስ ጎይታ፣ ኣሜን። የሱስ ትምክሕትና እዩ ንዘለኣለም። ጎይታ ይባርኩም። እንቀጥቀጠ፣ ምድሪ እንተተናወጸት፣ ማያት እውን እንተሃመመን እንተዓፈረን፣ ንሕና ግን ኣይንናወጽን ኢና። እግዚኣብሔር ይባረኽ። ሓላዊና እግዚኣብሔር እዩ። ርስትና እግዚኣብሔር እዩ። ተስፋና እግዚኣብሔር እዩ። ፈዋሲና እግዚኣብሔር እዩ። እግዚኣብሔር ይባረኽ። እስከ ተሓጒስና፣ ደስ ኢሉና። እንድሕር ሕጉስ ዘይኮነ ወሃብ እንድሕር ኣሎ፣ ኣይሃብ። ደስ ዝበሎ ግን ይሃብ ማለት እዩ። እግዚኣብሔር ይመስገን። መባእኻን ዕሽርካን ኣብ ቤት እግዚኣብሔር ከነምጽኦ ስለ ዝግብኣና ማለት እዩ። እግዚኣብሔር ይባረኽ። ጎይታ ይባርኩም። ሓንቲ ኣላ። ኣቐድም ኣቢሎም እዮም ሂቦምኒ። CVWL 315 ብላክ ሆንዳ ሲቪክ መንገዲ ዓጽያ ኣላ፣ ፖሊስ ይድውሉ ኣለዉ፣ ከይወስድዋ ትበሃሉ ኣለኹም። ብላክ ሆንዳ ሲቪክ CVWL 315 ታርጋኣ ማለት እዩ። እቲ ወገን ኣላ፣ እንድሕር ታሽሙ ኮይና ከይወስድዋ። እሺ፣ ተባረኹ፣ ንጸሊ። ቅዱስን ህያውን ሰማያዊ እግዚኣብሔር ነመስግነካ፣ ነዕብየካ፣ ነኽብረካ። ስለ ምሕረትካ ተመስገን፣ ስለ ለውሃትካ ተመስገን፣ ስለ ፍቕርኻ እውን ተመስገን። ስለዛ መዓልቲ እዚኣ እውን ተመስገን። እግዚኣብሔር ትድግፍ ንስኻ ኢኻ እሞ ተመስገን። እትረድእ እውን ንስኻ ኢኻ እሞ ተመስገን። እግዚኣብሔር ካብ መዓልቲ ንመዓልቲ እግዚኣብሔር ተንብረና ዘለኻ ኣምላኽ ንስኻ ኢኻ እሞ ተመስገን። እግዚኣብሔር እዛ ብርኽቲ መዓልቲ፣ እዛ ጽብቕቲ መዓልቲ ክንርኢ እውን እግዚኣብሔር ካባኻ ስለ ዝኾነልና ተመስገን። ሕጂ ድማ እግዚኣብሔር ስለ ዝዋጻ መባን ዕሽርን በኢየሱስ ክርስቶስ ንኽብርኻ ክኸውን ድማ ጸለኹ። ህዝብኻ ድማ እግዚኣብሔር ክትባርኾ ጸለኹ። ኣቦ በቲ መንፈሳዊ በረኸት ዘበለ ድማ ክባረኽ እጽሊ ኣለኹ። ንምጽኣትካ ክንዳሎ ልብና ድማ እግዚኣብሔር ከተጽንዖ ጸለኹ። እግዚኣብሔር ካብ ዝሕዘና ዘበለ ኩሉ እግዚኣብሔር ዝጎተና ዘበለ ኣግማድ ናይ ረሲእነት ድማ እግዚኣብሔር ክትፈትሓና ንጽሊ ኣለና። እግዚኣብሔር ኣብ ቅድሜኻ ብሓርነት ክንመላለስ ርድኣና። ብናጽነት ክንመላለስ፣ ብጽድቂ ክንመላለስ እግዚኣብሔር ርድኣና። ነዚ እውን ስለ እትገብሮ ስምካ ይባረኽ። እግዚኣብሔር ክብርኻ ኣብዚ ቤት ስለ ዘሎ እውን ስምካ ይባረኽ። መመሊስካ ከተስፍሓና ስለ ዝደለኻ እውን ስምካ ይባረኽ። ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ካብ ሎሚ ንዘለዓለም ንኣኻ ይኹን። ብተፍቅሮ ወድኻ ኢየሱስ ክርስቶስ። ኣሜን። ጎይታ ይባርኩም። ክብሪ ንኣምላኽ ይኹን። እስከ ካብ ዘለናዮ ተሲእና እግዚኣብሔር ይመስገን ናብ ኣምላኽ እናቕረብናዮም። ፍቓድ ኣምላኽ እዩ እግዚኣብሔር ነዞም ህፃናት ክባርኾም። ህፃናት ናባይ የምፁ ሕደግዎም ዝበለ ጎይታ ኣብ ማእከልና ኣሎ። ክባርኾም ፍቓድ እዩ። እግዚኣብሔር ይመስገን። ሃሌሉያ። እስኪ ናብ ኣምላኽ እናቕረብናዮም እግዚኣብሔር ክባርኾም፣ እግዚኣብሔር መንፈሱ ኣብ ልዕሊኦም ከፈልፍል እግዚኣብሔር ይመስገን። ብምዕባዮም ኩሉ ክሕጎስ ንበረኸት ክኾኑ ዘይቲ ካብ ኣምላኽ ክፈሰሎም እግዚኣብሔር ይመስገን። ክዕቀቡ፣ ክሕለዉ፣ ንኽብሪ ኣምላኽ ክኾኑ፣ ንምስጋና ኣምላኽ ክኾኑ፣ ንብርሃንን ጨውን ክኾኑ እግዚኣብሔር ይመስገን። ንተኣምራት ክኾኑ፣ ምልክት ኣምላኽ ኣብ ልዕሊኦም ክኸውን እግዚኣብሔር ይመስገን። ሃሌሉያ። እስኪ ፓስተር ክጽልየሎም እግዚኣብሔር። ጎይታ ኣዚና ነመስግነካ ኣለና እዞም ውህበት እዚ ስለ ዝሃብካና ጎይታ። ንስድሮኦም በረኸት፣ ንማሕበረ ኣምላኽ በረኸት፣ ነታ ዝቕመጡላ ከተማ ንህዝቦምን እግዚኣብሔር በረኸት ይኹኑ። ብጸጋ ይዕበዩ፣ ብጥበብ ይዕበዩ፣ ብፍቕሪ እግዚኣብሔርን ብፍርሃቱን ይዕበዩ፣ ብምልኣት መንፈስ ቅዱስ ይዕበዩ። ኣብ ዘለውዎ እግዚኣብሔር ጎይታ ነቲ ንስኻ ዝሃብካዮም ኣብ ዘመኖም ኩሉ ጸለውትን ለወጥቲ ታሪኽን ክኾኑ እግዚኣብሔር ንጽሊ ኣለና። እግዚኣብሔር ነቲ ንስኻ ዘንበርካሎም ካብ ግዜ ህፃንነቶም እግዚኣብሔር ኣቦ ብመንፈስ ቅዱስ እግዚኣብሔር ኣቦ ዝሃብካዮ ውህበት ብዝኾነ መንገዲ ከይተኾልፈ እግዚኣብሔር ብምልኣት እግዚኣብሔር ኣቦ ክዓዩን ክግለጹን ንጽሊ ኣለና። ብጥዕና ሙሉኣት ይኹኑ፣ ብፈውሲ ሙሉኣት ይኹኑ። ልዑል እግዚኣብሔር ካብ ሕጂ ንዘለኣለም ኣብ መንጎ መንክቦምን ንበርን ተመላለስን። በይኖም ክኾኑ እንከለዉ ህልውናኻ እግዚኣብሔር ኣቦ ይረድእዎ። ምስ ህዝቢ ክኾኑ እግዚኣብሔር መንነቶም ይፍለጡ። ደቅኻ ምዃኖም ዝፈልጡሉ እግዚኣብሔር መንነቶም እናፈለጡ እግዚኣብሔር ኣብዛ ከተማ ኣብዚኣ ኣብዛ ባቢሎን ዝኾነት ከተማ ጎይታ ንመንፈስ ባቢሎን እንዳሰዓሩ ክኸዱ እግዚኣብሔር ደቅና ካብቲ ክፉእ ዘበለ ኩሉ ክትሕልዎም እግዚኣብሔር ካብቲ ኣራዊት ክትሕልዎም እግዚኣብሔር ካብቲ ደሰንብዶም ዘበለ ኩሉ ክትባልኾም እግዚኣብሔር ወኣምላኽ ህዝብኻ ተሰማሚዕና ኣብ ሰዓት እዚ ንጽሊ ኣለና። ጽላል ኩኖም እግዚኣብሔር፣ ደንበ ኩኖም እግዚኣብሔር። ኖ ኣብ ዝኸድዎ ዘበለ ኩሉ ከይፈርሑ እግዚኣብሔር ኣቦ ብስም ኢየሱስ ክርስቶስ ብደገ ብግዳም ዝመጽእ ጸቕጥታት ዘበለ ኩሉ ጎይታ ንእምነቶም ዝፍትንን እግዚኣብሔር ካብ ፍቕርኻ ዝኣሊ ዘበለ ኩሉ ጎይታ ዎ ጎይታ እግዚኣብሔር ብስም ኢየሱስ ክርስቶስ ንጽሊ ኣለና። እግዚኣብሔር ኣቦ ካብ ኩሉ ሓልዎም። ንባረኸካ ኣለና እግዚኣብሔር። ብኣኻ ንኣምን እግዚኣብሔር። ደቅና እግዚኣብሔር ኣቦ ካብታ ንዓኻ ዘፍቀሮ ካብ ፍቕሪ ስለ ዘይእለዩ ሓለዋኻ ኸዓ እግዚኣብሔር ካብ ሕጂ ንዘለኣለም ስለ ዘይፍለዮም ነመስግነካ ኣለና። ንወለዶም ከዓ እግዚኣብሔር ባርኽ። ብግቡእ ከዕብይዎም እግዚኣብሔር ጎይታ ኣለይ መለይ ክብልዎም እግዚኣብሔር ዘድሊ ምኽርታትን ማዕዳን ተግሳጽን ክህብዎም እግዚኣብሔር ንመንፈስካ እንዳሰምዑ እግዚኣብሔር ከዕብይዎም ዝጠዓስሉ ነገር እግዚኣብሔር ከይህሉ ጎይታ ንወለዲ እግዚኣብሔር ክትሕሉ ንጽሊ ኣለና። ምስቲ ዘለዎም ሓላፍነት ዘበለ ኩሉ ጎይታ ክዝንግዑ እንከለዉ ብሩኽ መንፈስ ቅዱስ ኣንቃሓዮም እግዚኣብሔር ኣቦ ብዘድልዮም ዘበለ ኩሉ ቀረብ ከዓ ነዞም ህፃናት እዚኣቶም ተዳሉ ስለ ዘለኻ ንባርኸካ ኣለና ብሽም የሱስ ኣሜን። እግዚኣብሔር ባርክ። ህዝቢ ኣምላኽ እንኳዕ ብሰላም ናብ ሕብረት ቅዱሳን መጻእኩም። ቤተ እግዚኣብሔር ቤተ ክርስቲያን ዌልካም፣ እንኳዕ ብሰላም ንኹሎም ኣጋይሽ ካብ ርሑቕን ቀረባን ካብዚ ከባቢ ዝመጻእኩም ፍቕሪ ኣምላኽ ምስ ኩላትኩም ይኹን ትብል። እግዚኣብሔር ይመስገን። ተኺልና ናብ ቃል ኣምላኽ ክንሓልፍ ኢና። ፓስተር ዳንኤል ኣሎ ኣብ ማእከልና። እግዚኣብሔር ጸዓት ደብዝሓሉ። እግዚኣብሔር ይባርኩ። እቲ ግዜ ንዑ ንመንፈስ ቅዱስ ንገድፈ። ከመይ ኣለኻትኩም? ደሓን ዶ ኣለኹም? ብሓደ ስለ ዝቐነና ሕጂ ተላሊና ኣለና። ኣምላኽ ይመስገን። ክብሪ ንኣምላኽ ይኹን። ከምቲ እዚ ክልተ መዓልትታት ከኣ መንፈስ እግዚኣብሔር ከምቲ ንሱ ዝፈትዎ ገይሩ ክምህረና ከም ዝቐነየ፣ ኣብ መዓልቲ ከኣ ኣምላኽ ንነፍሲ ወከፍና ዝኸውን ቃል ኣለዎ። ክብሪ ንኣምላኽ ይኹን። ሓጺር ጸሎት ንጸሊ። ጎይታ መንፈስ ቅዱስ፣ ኣዚና ነመስግነካ ኣለና። ኢድካ እትኽብክበና መጓሰኻ ኢና። እሙን ጋሳ፣ ህይወትካ ምእንቲ መጓሰኻ እትህብ ጓሳ ኢኻ እሞ፣ ንመጓሰኻ ኣበይ ከም ተውዕለን እትፈልጥ ኣምላኽ። ኣብ ልሙዕ ሻኻ የውዕለኒ፣ ኣብቲ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ብመንገዲ ጽድቂ ይመርሓኒ ተባሂሉ ከም ተጻሕፈ፣ ኣብ ፍቓድካ ከም ዘለና ዝኾነ ዓይነት ጥርጥር የብልናን። ፍቓድካ ኣብ ማእኸልና ኣብዚ ንግሆ እዚ ከም ትገልጽ፣ ዘድልየና እኽለ ማይ ከም ተዳሉ፣ ንነፍሲ ወከፍ በቲ ንስኻ ክትበጽሖ ዝደለኻ መንገዲ ክትበጽሖ ኣቐዲምካ ዘዳለኻዮ ነገር ስለ ዘሎ ንባርኸካ ኣለና። ኣምላኽና ዓቢ ኢኻ። ብፍጹም ክንበጽሓካ ኣይከኣልናን፣ ተረዳዲእና ግን ኣለና። ድምጽኻ ነለልዮ፣ ደሃይካ ንፈልጦ፣ ሕሹኽታኻ ርድኣና፣ ትም ምባልካ ነስተውዕሎ፣ ተፋሊጥና ኣለና። እዚ ፍልጠት እዚ ብክርስቶስ የሱስ ስለ ዝወነናዮ፣ እቲ ህላዌኻ ኣብ ማእኸልና ኣፍልጦ ንህቦ ኣለና። ከምቲ ወዮ ባርያኻ ዝበሎ፣ ኣብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ከም ዝበለ፣ ሎሚ እግዚኣብሔር ናይ ሓጎስ መዓልቲ እዩ። ቃልካ እንሰምዓሉ መዓልቲ ስለ ዝኾነ፣ መመሊስካ ሰሓበና። ደድሕሬኻ እንዳሰዓብናካ ክንጠብቕሲ፣ ብገመድ ፍቕርኻ ጉተተና። እግዚኣብሔር፣ ነፍሲ ወከፍ ስጉምትታትና መንፈሳዊ ኣዒንትና ኣብርሃዮ። ከምቲ ዘለኻዮ፣ ከምቲ ኾንካ ክትግለጸልና ዝደለኻ መንገዲ ኣብ ህይወት ነፍሲ ወከፍና ምእንቲ ክትገሃድ እግዚኣብሔር ኣምላኽና። ኣቦ፣ ደቂ ኩሎም ብእግዚኣብሔር ኪመሃሩ እዮም፣ ዝተማህሩ ክኾኑ እዮም፣ ሰላም ደቂ ክኾኑ ዓቢ ክኸውን ኢልካና፣ ብዘይካኻ መምህር የብልናን እሞ ብሰዓት እዚ መሃረና። ብሽም የሱስ መድሓኒና፣ ኣሜን። እግዚኣብሔር ተመስገነ ይኹን። እዘን ዝሓለፋ ክልተ መዓልትታት ኣዝዩ መሰረታዊ ዝኾነ ምህሮ ናይ እግዚኣብሔር ርኢና። ኣብታ ቀዳመይቲ መዓልቲ ብዛዕባ ሰረተ እምነት ናይ እግዚኣብሔር ወይ ከዓ መንነት ናይ እግዚኣብሔር፣ እግዚኣብሔር እንታይ ምዃኑ ርኢናዮ ነይርና ብንእሽተይ ሕፍንቲ ብዝኾነ መንገዲ። ሎም መዓልቲ ከዓ ኣይሜንት ብዛዕባ መንነት የሱስ ክርስቶስ ተዛሪብና ነይርና። ሎም መዓልቲ ብዛዕባ መንነት መንፈስ ቅዱስ ካብቲ ናይ ትማሊ ትማልን ፍልይ ብዝበለ መንገዲ ግን ብዙሕ ግዜ ከነስተውዕሎ ዘለና ትምህርቲ ጽቡቕ እንድዩ፣ ግን ማሕበረ ኣምላኽ ብኻልእ መንገዲ ከዓ ርሳስካን ወረቐትካን ሒዝካ እትመሃረላ ኣስኳላ ጥራይ ዘይኮነት ናይ ጎይታ የሱስ ክርስቶስ ህይወት ድዋፈረላ ደንበ እያ ከዓ። ክብሪ ንኣምላኽ ይኹን። ስለዚ ልዕሊ ኩሉ ኣንቢብና መጽሓፍ ቅዱስ ተማሂርና እቲ ዲቮሽን ናትና፣ እቲ ምስ መንፈስ ቅዱስ ዘለና ዝምድና ንሱ ዝያዳ ክንጎስዮ የብልናን። ምክንያቱ እቶም ምህሮታት ኩላቶም ኣብኡ ክወስዱና ክኽእሉ ኣለዎም። ምስ ጎይታ የሱስ ክርስቶስ ዘለና ዝምድና፣ ምስ መንፈስ ቅዱስ ዘለና ዝምድና፣ ነፍሲ ወከፍና ናብ ጎይታ ክንመጽእ እንከለና ካብታ ቀዳመይቲ መዓልቲ ትሒዝና ንጎይታ የሱስ ክርስቶስ ከም ግሊ መድሓኒና ክንቅበል እንከለና እቲ ብሩኽ መንፈስ ቅዱስ ኣብ ህይወት ነፍሲ ወከፍና ሓዲሩ ስለ ዘሎ ናቱ ምሕዳር ከዓ ናብ ሓቂ ዘበለ ኩሉ ስለ ዝመርሓና ዕምቆቱ ብዘየገድስ ኩልና ምስ ኣምላኽ ዘለና ተመክሮ ኣለና። እዚ ብዝኾነ መንገዲ ዘተሓታትት ኣይኮነን። ዕምቆቱ ወይ ከዓ ናይቲ ልምምድ ፍልልይ ብዘየገድስ፣ ምክንያቱ ክርስትና ካብቲ መጀመርትኡ ናይ እግዚኣብሔር ሓሳብ ቃሉ ክገልጸሎም እንከሎ እግዚኣብሔር ወይ ከዓ ንሱ ክገሃደሎም ክኽሰተሎም እንከሎ እግዚኣብሔር እቲ ናቱ በኹሪ ሓሳብ ኣምላኽ ሰባት ምስኡ ዝምድና ክምስርቱ ምስኡ ሕብረት ክገብሩ እዮም። እዛ ሕብረት እዚኣ ኣዝያ ፍልይቲ እያ። እዛ ሕብረት እዚኣ ከዓ ብደም የሱስ ክርስቶስ ዝተጠርየት ስለ ዝኾነት ንኣምላኽ ንፈልጦ፣ ንመንፈስ ቅዱስ ነስተውዕሎ፣ ንመንገድታቱ ርድኣና፣ ኩሉ ነገር ክብለና ዝደሊ በሃማት ኣይኮንናን። እግዚኣብሔር ክዛረብ እንከሎ ባእባእታ ወይ ከዓ ወታ ኣይኮነን። እግዚኣብሔር ክዛረበካ እንተ ደኣ ደልዩ እግዚኣብሔር ይዛረበካ ኣሎ። ክርድኣካ ከም ዝኽእል ገይሩ እዩ ዝዛረበካ እግዚኣብሔር። ናይ እግዚኣብሔር ዘረባታት ብዙሕ ዝዓይነቱ እንድዩ፣ ብዙሕ እዩ ዝዓይነቱ። ምክንያቱ ከምቲ ወላዲ ንሓደ ውላድ ክዛረቦ እንከሎ ብሓደ መንገዲ ኣይኮነን ወላዲ ንሓደ ውላዱ ዝዛረቦ፣ ብዝተፈላለዩ መንገድታት ዝዛረቦ እሞ እቲ ውላድ ከዓ ንወላዲኡ ይርድኦ ማለት እዩ። ናይ እግዚኣብሔር እቲ ናይ መወዳእታ ጎል ኣባይ ናባኻትኩም ከዓ ሓንቲ ነገር እያ። እታ ምስኡ ዘላትና ዝምድና ወይ ከዓ ሕብረት ወይ ከዓ ርክብ ንዓ ኣጽኒዕና ምእንቲ ክንከይድ፣ ንዓ ምእንቲ ክነውሕስ ኣምላኽ ነቲ ታተ ድብል ታተ እንዳበለ፣ ነቲ ክኸይድ ዝኽእል እንዳደገፈ ክሳዕ ሽምግልና ዝሽከም ብሩኽ ኣምላኽ እዩ። ስሙ ብሩኽ ይኹን። ናይ እግዚኣብሔር ጥበብ፣ ናይ እግዚኣብሔር ኣተኣላልያ፣ ናይ እግዚኣብሔር ጉስነት ኣብ ህይወት it's very wonderful። እግዚኣብሔር ምስ ህዝቡ ከምኡ እዩ። መዓልትታት እንዳወሰኸ፣ ዕድላት እንዳሃበ፣ ነቶም ደይስምዑ ኣዛንና እንዳኸፈተ ምስኡ ዘለና ዝምድና ከነጥሪ እዩ ዝደሊ። ስለዚ ልዕሊ ኩሉ ኢልና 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 ኣምልኾ ዲና ብዝተፈላለየ መንገዲ መጺና እታ ምስኡ ዘላትና ዝምድና ብዛዕባኣ ክንግደስ ኣምላኽ ንሳ ስለ ዝግደስ። እዛ ሕብረት እዚኣ፣ እዛ ዝምድና እዚኣ እንተ ደኣ ተበላሽያ ወይ ከዓ እዛ ዝምድና እዚኣ እንተ ደኣ ተሳኢና ንሱ እዩ። ምክንያቱ ኣብ ዮሃንስ ምዕራፍ 17 ፍቕዲ 3 ከምኡ እዩ ዝብል፣ ኣምላኽ ሓቂ ንስኻ በይንኻ ምዃንካ እቲ ዝለኣካዮ ወድኻ የሱስ ክርስቶስ ኪፈልጡ። እታ ምፍላጥ ኢሉ ናይ ዘለኣለም ህይወት እያ ኢሉ። ስለዚ እቲ ምፍላጥ ፍሉይ ዝዓይነቱ ምፍላጥ እዩ። ከምቲ ናብ እግረ መንገድኻ እትረኽቦ ናይ ስራሕ ዓርክኻ መዘናኻ ዘይኮነ እቲ ምፍላጥ እቲ ምሕድግ ኢሉ ዝቐረበ ምፍላጥ። እቲ ምፍላጥ እዚ ኣጸቢቑ ምስ ኣምላኽ ዘለካ ጥቡቕ ዝኾነ ዝምድናታት። እዚኣ ዝምድና እዚኣ ኣባጊዐይ ድምፀይ ይሰምዓ ዶ ኢሉ ኣሎ? ድምፀይ ስለ ዝሰምዓ ይስዕባኒ ክብል እንከሎ እቲ ምስማዕ ቀጻልነት ደኣ እምበር ሓንሳእ ተሰሚዐን ብኡ ተኾሊፈን ዝነበራ ማለት ኣይኮነን። ሎሚ ትሰምዖ ጽባሕ ትሰምዖ፣ ቀጻሊ ይሰምዓ። ስለዚ ስለ ዝሰምዓኒ ካብ ኢደይ ከዓ ዝወስደን ዝምንዝዐን ማንም የለን። ኣሜን፣ ኣሜን። ስለዚ ዝምንዝዐን የለን። ንምንታይ እዩ? ነቲ ዝሰምዓኒ ድምፂ ምስኡ ዝሰማማዕ ዝዛመድ ህይወት ሒዘን ስለ ዝኸዳ ብዝኾነ መለክዕታት ካብ ኢደይ መንዝዒ ዝወስደን ነገር የለን። ካብ ኢድ ጎይታና ማንም ክምንዝዓና ዝኽእል የለን ክሳዕ እቲ ንሕና ምስማዕ ዘየቋረጽና። እግዚኣብሔር ካብ ምዝራብ ኣየቋርጽን እዩ። ኣሜን። እግዚኣብሔር እቲ ፍሉይ እንድዩ እቲ ፍቕሩ፣ ንሱ ፍሉይ እንድዩ። እቲ ምሕደረኡ ንዓና ከመይ ገይሩ ከም ዝመርሓና፣ ንውልቅና ከመይ ገይሩ ከም ታትየና ኣዝዩ ዝገርም ጥበብ እንድዩ። እቲ ናይ እግዚኣብሔር ዓይነት ኣሰራርሓ ንሕና ንዕኡ ክንሰምዕ። ትማሊ ድምፁ ሰሚዕኹም፣ ነቲ ድምፁ ዘይሰማዕኹም፣ ዘይፈጸምኩም እንተለኹም፣ ሕጂ እውን ናይ እግዚኣብሔር ግዜ ንዓኻትኩም እዩ። My Lord፣ ክብሪ ንኣምላኽ ይኹን። ሎም መዓልቲ እውን እግዚኣብሔር ግዜ ሂቡና ኣሎ። ህይወት ክሳዕ ዘለና እዋን ኣብዚ መንገዲ ህይወት ኣብዚ ጉዕዞ እዚ፣ ምኽንያቱ እቲ ጉዕዞ ክሳዕ ዝኾነ እዋን እምነት ዋጋ የኽፍለካ እዩ። እቲ ጎይታ ኣብቲ ውሽጥኻ ተቐሚጡ ዘሎ ጽኑዕ ዝኾነ ራእይ ናይ ኣምላኽ፣ ራእይ መንግስቲ ኣምላኽ፣ ንሱ ዋጋ ኣለዎ። ብኡ እዩ ንጴጥሮስ ሰይጣን ከም ስየ ክሓሓየኩም ተመነየ ኢልዎ። እንታይ ኣለኹም? ከም ስየ። ኣነ ግን እምነትካ ምእንቲ ከይትጠፍእ ምእንታኻ እንታይ ገበርኩ ኢሉ? ጸለኹ ኢሉ። እምነትካ ምእንቲ ከይትጠፍእ። ኣብ ዝኸድኩሞ ናይ ህይወት ሕልኽላኻትን ግድላትን እቲ ናይ ሰይጣን ፈተና ናብ ልዕሌኹም እታ ብክርስቶስ የሱስ ዘላትኩም እምነት ምእንቲ ክትጠፍእ እዩ። ጎይታ ግን እዚ ክቡር ሊቀ ካህን፣ እዚ ዘለዓለማዊ ሊቀ ካህን፣ እቲ ትማሊ ዝረኣናዮ ሊቀ ካህን፣ ኣብ የማን ኣቦ ዘሎ ሊቀ ካህን፣ ምእንታኻ ይማልድ፣ ምእንታኺ ይጽሊ። ንዘለዓለም ነቲ ፍቁር መድሓኒና የሱስ ክርስቶስ ገጽ ንገጽ ምስኡ ስጋብ ንራኸብ እግዚኣብሔር በዚ መንገዲ እዚ ይድግፈና ማለት እዩ። ክብሪ ንኣምላኽ ይኹን። ናይ ጎይታ ስለ ዝኾንኩም ደስ ይበልኩም። ንጎይታ ስለ ዝገበርኩምሉ ጥራይ ዘይኮነ፣ ንሱ ስለ ዝፈለጠኩም ጥራይ፣ ንስኻትኩም ብኡ ስለ ተፈለጥኩም ጥራይ፣ ኣብቲ ዓንኬል ኪዳኑ፣ ኣብቲ ውሽጢ ዓንኬል ስለ ዘለኹም፣ ኣብቲ ናቱ ጽላል ስለ ዘለኹም፣ ንሱ ይመርሓኩምን ይጓስየኩም ስለ ዘሎ። ንዮሴፍ ኣብ ኤድመንተን ዝሰበኽክዎ ስብከት እዩ። ንዮሴፍ ካብቲ ኩሉ ጽቡቕ ዝገብረሉ ዝነበረ ሓንቲ ኣዝያ ተገድስ ቃል እያ ናብ መንፈሳዊ በረኸትን ናብ እግዚኣብሔር ምፍላጥን እትያቶ። ንሳ ኸዓ ብኩሉ ዝቐንዓሉ ሰብኣይ ነበረ ኢሉሲ ምሕረት ከዓ ገበረሉ። ምሕረት ገበረሉ እስኪ በሉ። ምሕረት ከዓ ገበረሉ። ኣብ መጽሓፍ ቅዱስና ዮሴፍ ዝበሃል መንእሰይ ሰብኣይ ፈቲሽካ ፈቲሽካ ብሓጢኣት ዝኽሰሰሉ ዝኾነ ዓይነት ጥቕሲ የለን። እቲ ትርጉም ግን ናብኡ እዩ። ምሕረት ከዓ ገበረሉ። ነቶም ምስ ክርስቶስ የሱስ ብናይ ደሙ ኪዳን ዝተጻመሩ ህዝብታት ኩሉ ግዜ ናይ ኪዳኑ ህዝቢ ስለ ዝኾኑ ኣብ ዝኸድዎ ዘበለ ኩሉ ምሕረት እንዳገበረ፣ ለውሃቱ እንዳረኣየ፣ ሳህሉ እንዳረኣየ፣ ነቲ ኣጺርዎም ዘሎ ኪዳን ተፈጻሚ ምእንቲ ክኸውን ይታትዮም፣ ይሕልዎም። ኣሜን ዶ? ክሕልወካ እየ ኢልዎ ኣይኮነን ንያዕቆብ? ይሕሉ። ንምንታይ እዩ ዝሕሉ? ኪዳን ዝኣተወሉ ጎይታ ስለ ዘሎ። ብርባርባድ ኖሞት እኳ እንተኸድኩ፣ ክፉእ ኣይፈርሕን እየ። ምኽንያቱ ኪዳን ዝኣተወለይ ስለ ዘሎ። ኪዳን ዝኣተወለይ ስለ ዘሎ። ብዝኾነ መለክዕታት ኣምላኽኩም ኣይገድፈኩምን እዩ። ማይ ከምኡ ዝበሃል የለን። እቲ ኪዳን ኣነ ንስኻትኩም ኣይኮናን ጀሚርናዮ። ኪዳን ናይ እግዚኣብሔር ሓደ ጎናዊ እዩ። እቶም ውዕላት ኩሎም ብኡ ተጻሒፎም ተነዲፎም እዮም ዝወሃቡና። ምኽንያቱ እግዚኣብሔር ፍጹም ስለ ዝኾነ፣ ነቲ ናብ ቀራንዮ ዝፈጸሞ ናይ ምድሓን ኪዳን ባዕሉ ምስ ወድኦ፣ ትቕበሎ ዲኻ ኣይትቕበሎን? እንተዘይትቕበሎ ኾንካ ኣብዚ ምውሳኽ ኮነ ምጉዳል ክትገብር ፍቓድ ኣይኮነን ኢሉ። ኣነ ንስኻትኩም ግን ስሙ ብሩኽ ይኹን ተቐቢለዮ ኢና ኢልና። ኣሜን ዶ? ሃሌሉያ! ኢየሱስ ክርስቶስ ጎይታ እዩ ንዘለኣለም። ተቐቢለዮ ኣለኹ። በቃ ተወዲኣ። ኣሜን ኣሜን። ተወዲኣ። ተቐቢለዮ እስኪ በሉ። ፒሪየድ። ተወዲኡ። ንስኻ ስለ ተቐበልካዮ ኣነ ኸዓ ክሳዕ ሞት ምሳኻ እየ። ምክንያቱ እቲ ኪዳን እቲ ልዑል ኣምላኽ ምስቲ ድኹም ሰብ እዩ ኪዳን ዝገብር እግዚኣብሔር። እቲ ገዛእ ርእሱ ከድሕን ዘይክእል ምስቲ ኩሉ ከድሕን ዝከኣሎ እግዚኣብሔር እዩ ኪዳን ገይሩ። ዕርፍ ምባል ኣብ ትሕቲ እዩ። ንሱ ጽላልኩምን ሓይልኹምን እዩ። ኣብ ዕድሜኻ ዘበለ ኩሉ ዝቃወመካ ሰብ ኣይክህሉ። ኣሜን ዶ ክሰምዕ? ያ፣ ዋይ፣ ንሱ ምሳኻ ስለ ዘሎ። እግዚኣብሔር ይመስገን። ኣሎ መዓልቲ ብዛዕባ ዝብሩኽ መንፈስ ቅዱስ ንእሽተይ ክንርኢ እሞ ክንጽሊ ኢና። መንፈስ ቅዱስ ንእሽተይ ሓሳብ ክበኩም፣ ምኽንያቱ ካብቲ ናይ እግዚኣብሔር ኣቦን ወድን ዝተዛረብናዮ ናይ መንፈስ ቅዱስ ኣካልነት ካብቲ ናይ ኣቦ ናይ ወዲ ኣካልነት ዝፍለየሉ መንገዲ የለን። እግዚኣብሔር ናይ ገዛእ ርእሱ ዝኾነ ባህሪ ኣሎ። ከምቲ ንሕና ከም ሰብ ናትና ባህሪ ዘለና፣ ናትና መሸከል ኣለና፣ ናትና ኣቕዋም ኣለና። እቶም ንዓና ዘቖሙና ባእታታት ፍሉያት እዮም። ካብቲ ንኣምላኽ ዝበሃል ዘቖምዎ ባእታ ይፍለይ እዩ ማለት እዩ። ኣምላኽ ብባህሪኡ መንፈስ እዩ። እዚ ባህሪ ናይ እግዚኣብሔር እዩ። መንፈስ ስለ ዝኾነ ኣብ ኩሉ መሊኡ ይነብር። መንፈስ ቅዱስ ካብቲ ሓደ ዝልለየሉ ስሙ መንፈስ ቅዱስ እዩ። መንፈስ ማለት ከምኡ እዩ። ኣብ ኩሉ ግዜ ኣብ ምንቅስቓስ ዝርከብ እዩ። ዮሃንስ ምዕራፍ 16 ፍቕዲ 14 ከም ሓደ ረቂቕን ኣካል ዘይኮነ፣ ትማሊ ኣካል ዝብል ቃል ስለ ተዛረብና ሕጂ ክገልጾ ኣይደልን እየ። ምናልባት ግን እቶም ኣብ ስላሴ ዘለዉ ክንደይ ኣካላት ኣለዉ ኢልና ኣብ ስላሴ? ሰለስተ። ስለዚ እቲ ኣካል ዝብል መፍለይኦም እዩ ማለት እዩ። ኣብ መንጎ ኣቦን ወድን መንፈስ ቅዱስን ዘሎ መፍለይ ብኣካል እዮም ዝፍለዩ ኢልና ነርና። ስለዚ እዚ ሳልሳይ ኣካል ከዓ ንሱ ተባሂሉ ተጠቒሱ ኣሎ። ናብ ዮሃንስ ምዕራፍ 16 ቁጥሪ 14፣ ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ። ስለዚ ካብ እግዚኣብሔር ኣቦ ወሲዱ፣ ካብ የሱስ ክርስቶስ ወሲዱ፣ ነቲ ናይ እግዚኣብሔር ምኽሪ ኣባና ኣምጺኡ፣ ናብ ሓቂ ዘበሎ ኩሉ ክመርሓና ነዚ ተዛሪብዎ ኣሎ ማለት እዩ። ኣብ ብሉይ ኪዳን ንመንፈስ ቅዱስ ከም ትንፋስ እግዚኣብሔር ንሪኦ ማለት እዩ። ከም ትንፋስ እግዚኣብሔር። ሙሴ ናብ ባሕሪ ኤርትራ ሰጊሩ ክኸይድ ኣብ ቅድሚኡ ዝተገተረ ፈተና ስለ ዝነበረ፣ ሙሴ ኣእዳውካ ኣልዕል ኢሉ በትሩ ምስ ኣልዓለ፣ ንፋስ ሰሜን ከዓ መጸ ይብል። እንታይ መጸ? ንፋስ ሰሜን። እስኪ ንፋስ ሰሜን በሉ። ሽው መጺ ንፋስ ሰሜን። እዚ ንፋስ ሰሜን ምስ መጸ ንባሕሪ ኣብ ክልተ ገሚዕዎ። እቲ ንፋስ ሰሜን እቲ ናይ መንፈስ ቅዱስ ኣካልነት ኣብ ሙሴ ንሪኦ ማለት እዩ። ንፋስ ክበሃል እንከሎ ወይ እቲ ንፋስ ክበሃል እንከሎ ከምዚ ዘይኣካላዊ፣ እዚ ንሪኦ ዘለና ዘይኣካላዊ ኢምፐርሰን ዘይኮነ፣ ከምቲ ኣቦ፣ ወዲ፣ እንደገና መንፈስ ቅዱስ ህላዌ ዘለዎ ኣምላኽ ማለት እዩ። ኣብዘን ክልተ መዓልትታት እዚኣተን ኣብ እግዚኣብሔር ኣቦን ወድን መንፈስ ቅዱስን ክንደይ ህላዌ ኣሎ ኢልና ነርና? የስ፣ ክንደይ? ክንደይ ህላዌ ኣሎ? ሓደ። ስለዚ ኣቦ ኣብቲ ውሽጢ ግን፣ ኣብቲ ውሽጢ ሞድስ ኦፍ ኤግዚስተንስ ኣሎ። ኣብቲ ናይ ሰለስቲኦም ህላዌ፣ ኣብቲ ውሽጢ ዝመቓርሕዎ ሓደ ስውር ዝኾነ ህላዌ ኣሎ። እዚ ስውር ህላዌ እዚ ካብቲ እንኮ ህላዌ ናይ እግዚኣብሔር ዝወስድዎ ደኣ እምበር ዝተፈለየ ህላዌ ኣይኮነን። ሓደ ኣለና? ምኽንያቱ ሰለስተ ህላዌ ኣሎ እንተ ደኣ ንብል ኮይንና፣ ሰለስተ ዝተፈላለዩ ኣማልኽቲ ኢና ከነቕምጥ። ምሳይ ኣለኹም? ኣብቲ ውሽጢ ካብቲ ሓደ ህላዌ፣ እቲ ኣቦ ካብ ወዲ ካብ መንፈስ ቅዱስ ዝፍለዮ፣ ካብቲ ሓደ ህላዌ ዝተወስደ ምስጢር ዝኾነ ንዓኣቶም ዝፈሊ ኣሎ። ምኽንያቱ ኣቦ ብህላዌኡ ክግለጽ እንተ ደኣ ኮይኑ፣ ህላዌ ክህልዎ ስለ ዝግባእ። እቲ ምስጢር ናይ ስላሴ ከም ዝበልናዮ ግን፣ ኣብቲ ሰለስተ ህላዌ እኳ እንተሃለወ፣ ኣቦ ናቱ ህላዌ እንተሃለዎ፣ ምኽንያቱ ህላዌ ክንብል ከለና ምንጪ ህይወት እዩ ማለት። እንታይ ማለት እዩ ህላዌ? ምንጪ ህይወት እዩ። ኣብ ወንጌል ዮሃንስ ምዕራፍ 5 እንታይ ኢልዎ? ከምታ ኣነ ብርእሰይ ህይወት ዘለኒ፣ እቲ ወዲ ኸዓ ብርእሱ ምእንቲ ህይወት ክህልዎ እቲ ኣቦ ህይወት ሃቦ። ኣቦታት ብዙሕ ካብ ተኻትዕሉ ብዛዕባ ዝህላዌ ኣብ መንጎ ናይ ተዋህዶ ኣብያተ ክርስቲያናትን እተን ምስራቅን ምዕራብን ዝበልናየን ካብቲ ሓደ ዝፍለየሉ እንታይ እዩ? እቶም ሓደ መንፈስ ቅዱስ ካብ ኣቦ ጥራይ እዩ ዝሰርጽ ይብሉ። ሕጂ ተዋህዶ እተን ናይ ምስራቅ ኣብያተ ክርስቲያናት ኩላተን። እቶም ካልኦት ግን ኣይ መንፈስ ቅዱስ ካብ ኣቦን ካብ ወድን እዩ ዝሰርጽ ይብሉ። ምስራጽ ማለት ምውፃእ ማለት እዩ። ምስራጽ ማለት ምልኣኽ ማለት እዩ። ካብ ኣቦ ጥራይ እዩ ዝለኣኽ ይብሉ። ንምንታይ እዮም ዕቃበታት ዘለዎም ናይ ኦርቶዶክስ ቤተ ክርስቲያን መንፈስ ቅዱስ ካብ ኣቦን ካብ ወድን ኣይሰርጽን እዩ ክብሉ ከለዉ፣ ኣብቲ ጎድሄድ፣ ኣብቲ ናይ እግዚኣብሔር ህላዌ ክልተ ርእሶም ዝኸኣሉ ህላዌታት ከም ዘለዉ ጌርካ ምእንቲ ከየስምዕ እዩ። እንታይ ኣለኹም? ምኽንያቱ መንፈስ እግዚኣብሔር ኣቦን እግዚኣብሔር ወልድን ንሳቶም ናይ ገዛእ ርእሶም ዝኾነ ህላዌ እንተለዎም፣ መንፈስ ቅዱስ ኣቦ፣ ምኽንያቱ በቲ ኣካልነት ኣቦ ካብ ወዲ ስለ ዝዓቢ፣ በዚ መንገዲ እዚ ይብሉ መንፈስ ቅዱስ ካብ ኣብ ጥራይ ደኣ እምበር ካብ ወልድ ኣይሰርጽን ይብሉ። ስለዚ ብሓጺሩ እቲ ክንርድኦ ዘለና እቲ ፍልዩነት ኣብቲ ውሽጦም ኣቦን ወድን መንፈስ ቅዱስን ናቶም እቲ ሓደ ካብቲ ሓደ ክፈልዮ ዝኽእል፣ እቲ ሓደ ካብቲ ሓደ ተፈልዩ ኤግዚስት ክገብር ዝኽእለሉ፣ ካብቲ ሓደ ንጹል እንኮ ዝኾነ ህላዌ ዝመቓርሕሉ ህላዌ ኣሎ። ንሱ ኸዓ ንሓድሕዶም ዘታሕዝ ፔሪኮሬሲስ ዝብል ናይ ግሪክ ቃል እዮም ዝጥቀሙ ማለት እዩ። ስለዚ ኣብቲ ኣካልነቱ መንፈስ ቅዱስ ንሱ ከም ኣቦን ከም ወልድን እዩ ማለት እዩ። እቲ ዝያዳ ሕጂ ዝዛረበሉ ብዛዕባ ምልኣት መንፈስ ቅዱስ እዩ። ኣሜን ኣሜን ዶ? መንፈስ ቅዱስ ካብቲ ኩሉ ዕይኡ ንዓይን ንዓኻትኩምን ንምድጋፍ እዩ። ግርም ዝብለካ ነገር እንታይ ኣሎ? የሱስ ክርስቶስ ኣምላኽ ክነሱሲ እቲ ዝገብሮ ዘበለ ብምሉኡ ብደገፍ መንፈስ ቅዱስ ይገብሮ ነይሩ። ኦኬ። እቲ ኣካልነት ናይ መንፈስ ቅዱስ ንየሱስ ክርስቶስ ኣብ ኩሉ ተግባራቱ ክድግፍ። ኣብ ማርቆስ፣ ኣሜን፣ ኣብ ሉቃስ ምዕራፍ 4 ቅድሚ ምጥማቑ ጎይታ የሱስ ክርስቶስ ከገልግል ኣይረኣናዮን። ጎይታ ቅድሚ ጥምቀቱ ክፍውስ ኣይረኣናዮን። ምስ ተጠመቐ የሱስ መንፈስ ቅዱስ በምሳል ርግቢ ኣብ ልዕሊኡ ሓዲሩ ርኢኻ። መንፈስ ቅዱስ እቲ ናቱ ተግባር ነገልጋሊ ሓይሊ፣ ነገልግሎት ሓይሊ፣ ነቲ ብስሙ ዘገልግል ህዝቢ ክደክም እንከሎ ብርትዐ ስለ ዝኾነ፣ ንመንፈስ ቅዱስ ንየሱስ ክርስቶስ ክድግፍ መንፈስ ቅዱስ ተዋህቦ። ንሱ መንፈስ ቅዱስ ምስ ሓደረ ኣብ የሱስ ክርስቶስ ሽሙ ብሩኽ ይኹን። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ ኢሉ። ኣብ መሳፍንቲ እንተ ዳሪእኹሞም እቶም ብምልኦም መስፍናት በብእዋኑ ዝትስኡ ዝነበሩ ምስኣቶም ኩሉ ግዜ ጎኒ ጎኒ ዝኸይድ ነገር ነይሩ። ነቲ ህዝቢ ንምንጋፍ፣ ነቲ ህዝቢ ካብ ማእሰርቱ ሓራ ንምግባር፣ ካብቶም ከይቦሞም ዘለዉ ጸላእቲ ንምንጋፍ መንፈስ ቅዱስ ምስኣቶም ይመጽእ ነይሩ። ብዘይ መንፈስ ቅዱስ ናታቶም ክእለትን ሓይልን ኣብ ሓደ ነገር ከብጽሖም ከም ዘይክእል ንሳቶም ይፈልጡ ነይሮም። መን ኢኻ ጌዶን ነቶም 10,000 ብሓንቲ ዘይጠቅም መንጋጋ ኣድጊ ወቂዖም ኣይኮነን ድዩ? ቅድሚኡ መንፈስ ኣምላኽ መጸሞ ከም ልብሲ ተኸደኖ። ናይ ብሉይ ኪዳን ቅዱሳን ይርድኦም እዩ። ዝኾነ ናይ እግዚኣብሔር ሓሳብ ከከናውኑ እንተ ደኣ ደልዮም፣ ንስንፍንኦም ብርትዐን ሓይልን ከም ዝኸውን ነዚ መንፈስ ቅዱስ እዚ ይጽበዩ ነይሮም እዮም። ከምዚ ኣነ ንስኻትኩም ተረዲእና ዘሎ ኣካልነት ናይ መንፈስ ቅዱስ እኳ ኣይረዳእ እምበር፣ ሓይሊ ኣምላኽ ምዃኑ ከም ኢድ እግዚኣብሔር ተጠቒሱ ኣሎ። ኣታ ወዲ ሰብ፣ ነዞም ንቑጻት ዓጻጽምቲ ትንፋስ ክሰውዓሎም ተዛረብ ኢልዎ። መንፈስ እግዚኣብሔር መጺኡ ኸኣ ነቶም ንቑጻት ዓጻጽምቲ ህይወት ሂብዎም። ዓጽሚ ምስ ዓጽሚ ተቐራሪቡ፣ ፍኒሕኒሕ ኮይኑ፣ መንፈስ ቅዱስ ኣብታ ዝደኸመት ነፍሲ። ሉክ፣ ጎይታ የሱስ ክርስቶስ ኣምላኽ እዩ። ዋተይ፣ ስምዑኒ። የሱስ ኩሉ ዝኽእል ኣምላኽ እዩ። ኣብቲ ኣካልነት ናይ ኣቦን ናይ መንፈስ ቅዱስ ግን ነፍሲ ወከፍ ነናቶም ዝኾነ እጃም ኣለዎም። ዘበርክትዎ ዕዮ ኣለዎም። መንፈስ ቅዱስ ናይ ምድጋፍ ኣገልግሎት ስለ ዘሎ ንየሱስ ክርስቶስ ክድግፎ መጺኡ። እኳ ደኣ ኢሉሲ መንዚዑ ንየሱስ ክርስቶስ ናብቲ ምድረ በዳ ከም ዝወሰዶ መንዚዑ። እቲ ዝመጽኣሉ ኣገልግሎት ምእንቲ ከገልግልሲ መንፈስ ቅዱስ ካብ ክንዲ መንዚዑ ካብ ምድረ በዳ ኸኣ ኢሉ ምዕራፍ 4 ፍቕዲ 14 ሉቃስ መንዚዑ ኸኣ ብሓይሊ ናብቲ ከተማ ከም ደምጽኦ። እሞ እንታይ እዩ? እንታይ ኢኻ ትብለና ዘለኻ ዳንኤል? ነቦ እንተጸለኹሉስ ሓይሊ ይህበኒ እንዲ? ንየሱስ ተጸለኹስ ሓይሊ ኣይህበኒ እንዲ? እቲ ምድንጋር ኣብቲ ውሽጦም ከም ዘለ ይፈልጥ እየ። ግብርታቶም ግን ንፍለዮ። ናይቲ ሓደ ግብሪ ክግለጽ እንከሎ እቶም ካልኦት ክልተ እውን የለውን ማለት ኣይኮነን። ምኽንያቱ ሓደ ኣምላኽ ስለ ዝኾነ። ኣሜን ዶ ክሰምዕ? ምስ መንፈስ ቅዱስ ዘለና ዝምድናታት። ስለዚ ተመልኡ ትብል ቃል ኢና ንሕዝ። እንታይ? እስኪ እንደገና፣ እስኪ እንደገና። ተመልኡ። ሓንሳእ ተመሊእኻ ትም ምባል ዘይኮነ፣ ብመንፈስ ቅዱስ ተመልኡ። ኣብ መጽሓፍ ቅዱስና ተደጋጋሚ ቃላት ክትረኽቡ ኢኹም። ተመልኡ፣ ተጠመቑ፣ ተቐብኡ፣ ፈሰሰ፣ ሓደረ፣ ወረደ። ብዝተፈላለየ መንገዲ ይገለጽ። እንተ ተመልኣኻ፣ እንተ ተጠመቕካ፣ እንተ ተቐባእኻ፣ እዞም ኩላቶም ልምምዳት እዮም። እንታይ እዮም? ልምምዳት እዮም። ተመሊእኻ፣ ተቐቢእኻ፣ ተጠሚቕካ ንምንታይ እዩ ዝሕብር መስለኩም? ኣነ ንስኻትኩምን ምስ መንፈስ ቅዱስ ዘለና ዝምድና። ኦኬ? እንታይ እዩ? ዝምድና። ክንምላእ ከለና ምስኡ ዘለና ርክብ ኣብኡ ንጽጋዕ። ክንጥመቕ እንከለና ምስኡ ዘለና ርክብ ህይወትና ንውፍየሉ። ብርግጽ እቲ ጥምቀት መንፈስ ቅዱስ፣ ምልኣት መንፈስ ቅዱስ ዘይኮነሉ እዋን ብሓደ መንገዲ እቲ ጥምቀት ናይ ሓደ እዋን ልምምድ ስለ ዝኾነ። ኦኬ? ከምቲ ጥምቀት ማይ ሓንሳእ ዝኾነ፣ ጥምቀት መንፈስ ቅዱስ ከኣ ሓንሳእ እዩ። ምሳይ ዶ ኣለኹም? ኣለኹም ዶ? እታ ጥምቀት መንፈስ ቅዱስ ክንደይ ግዜ እያ? ሓንቲ እያ። ንሳ ኸኣ ምልክት ኣላታ። እቲ ምልኣት ግን ኩሉ እዩ። ስለዚ ምልኣት ማለት መንፈስ ቅዱስ ክመልኣካ ከሎ ድፍድፍ ትብል። ክሳዕ ላዕልስ እተኸደንካ ትኸውን። ቅጽጽ ትብል። በቲ ናይ መንፈስ ነገር ጥርንቕ ዝበለ ነገር ይህልወካ፣ መንፈስ ቅዱስ ክመልኣካ ከሎ። ኣብ ኤፌሶን 5:18 እንታይ ትብል ቃል ኣላ? ምሳይ ሓደ ኣለና? ኤፌሶን 5:18 ትእዛዛዊት ሓሳብ ኮይና፣ ቀጻሊ ኣብ ህይወተይ ናብ ህይወትኩም ክንገብሮ ዝግባኣና ያዛረበን። እዚ ምድሪ ኤውሮጳ ዘለኹም እሞ ክብድ ስለ ዝብል ናይ ስራሕ ኮነ ናይ ድኻም ኮነ ብዙሕ ሓላፍነት ድኽም ክትብሉ ምሽ ትቕኒ እዩ። ምጽእ ኢልኩም ኦ ብሩኽ መንፈስ ቅዱስ ሓይለይና ኸኣሎይን እንቲኻ መልኣኒ። ኣሜን። መልኣኒ። መልኣኒ። I need your infilling. ኣኻ ሕጂ ክንምላእ ከለና ንዕኡ ተሃወስቲ ንኸውን፣ ሰንስቲቭ፣ ተኣፈፍቲ ንኸውን። መዓልቲ መዓልቲ ወይ ደኣ እነኹ ምልኣኒ፣ ህይወተይ ንዓኻ ወፊ ኣለኹ። ኣንሳእ ንመወዳእታ ዝኾነ ኣይኮነን። ረኣይዋ እሞ እታ ናብ ኤፌሶን ምዕራፍ 5 ፍቕዲ 18 ዘላ። ሃሌሉያ! ኢየሱስ ክርስቶስ ጎይታ እዩ ንዘላለም። 5:18 እንታይ ኣላ? ዝርገት ኣለዎ እሞ ብወይኒ ኣይትስከሩ። ወይኒ የሐጉስ እንድዩ? የሐጉስ እዩ ወይኒ። ብወይኒ ዘይኮነ ክትሕጎሱ ዘለኩም ግን ብመንፈስ ቅዱስ ተሓጎሱ። ናትኩም ኣይኮነን ንሱ ማለት እዩ። ተሓጒሱ ግን ሸለው ኣቢሉ ከዓ ወስደካ እዩ። እታ ተሐጉስ ጥራይ ተዛሪበ ደው ከይብላ እሞ ሽግር ከይተምፁ። ኦኬ። ምክንያቱ እቲ ወይኒ ሓጎስና ብወይኒ እንተ ደኣ ክንረኽቦ ኮይንና ነቲ ብመንፈስ ቅዱስ ክንረኽቦ ዝግባኣና ሓጎስ ይትክኦ ስለ ዘሎ ካብቲ ቁኑዕ ዝኾነ ሓጎስ ንእለ ኣለና ማለት እዩ። ዝርገት ኣለዎ ኢሉ። ዝርገት ኣለዎ። ግናኸ ብመዝሙርን ምስጋናን ብመንፈሳዊ ቅኔ ከምዚ ሕጂ ከነምልኽ ጸናሕና ምስዞም ብሩኻት መዘምራን ከነምልኽ እንከልና ብመንፈስ እንታይ እንዳኾንና ከይድና ኣለና? መንፈስ ተመሊእና። ማእሰርቲ ዘብለና ኣለካ። ዋ፣ ዋ፣ ዋ ኢሉ ኣሎ። ኣሜን ዶ? ሲሪየስ ኩኑ ናብቲ ምልኾ። ዋ፣ ሲሪየስ። ብመንፈስ ውሽጥኻ ይምላእ፣ ክረግፍ ዝግብኦ ነገር ኩሉ ተራጊፉ ትኸይድ። ንምንታይ ዲና ሰንበት ሰንበት ዘኽዘኽ ንብል ኣብ ቤተ ክርስቲያን? ጎራሓት ኢና፣ ፈሊጥናያ እንዲና፣ ኣይኮነን እንዲ? እዛ ናይ ዩቲዩብ ላይቭ ገለመለ ኣይትፍተውዋ፣ ሕራይ ኣይትፍተውዋ እሳ። ኣይ ውሽጢ ዘመን ስለ ዘምፅኦ እምበር ዕፁ ተትብል ኩሉ። ዕፁ ተትብል። ኣብዚ ዘሎ በረኸት ኣምላኽ፣ ኣብዚ ዘሎ ምንጋፍ፣ ኣብዚ ዘሎ ፈውሲ። ኣይነው ድኽም ኢልኩም እንዲኹም ትቕንዩ ብስራሕ ድድብልኩምን። እታ ናብዚኣ ድኻም ግን ነቲ ሰሙን ሙሉእ ሓይሊ ለቢስኩም እትኸዱሉ ቦታ እዩ። ሓይሊ ለቢስኩም ኢኹም። በየናይ መንገዲ እግዚኣብሔር ይዛረበኩም፣ በየናይ መንገዲ ይትንክፈኩም። ጎይታ እዚ 21 ኪሎ ሜተር ብእግሩ ተጓዒዙ ናብ ሲካር ነታ ሰበይቲ ምስ ረኸባ፣ እታ ጎይታ ጠሚኻ እኮ መግቢ ከነብልዓካ ኢሎም። ኦይ፣ ኣይተረዳእኹምንን። ኣነ ብማዕረ እቲ ንፍቓድ ኣምላኸይ ዘገልገልኩ እንዳተሓደስኩ እየ ዝኸይድ። ንኣምላኽ ምግልጋል ኩሉ ግዜ ሓጎስ ኣለዎ፣ ምሕዳስ ኣሎ፣ ምሕዳስ ንኣምላኽ። እዚ ብልብኹም ንጎይታ እናተቐነኹምሉ፣ እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኹም። መንፈስ እንታይ ይግበርኩም? ይምላእኹም። ብመንፈስ ክንምራሕ፣ ብመንፈስ ምምላስ ዝብል ቃል ኣሎ። ኣብኡ ኣይኣቱን እየ። ኣብ ሮሜ ምዕራፍ 8 እቶም ውሉድ ኣምላኽሲ ብምንታይ ይምርሑ ኢሉ? ብመንፈስ ይምርሑ። ውሉድ ስለ ዝኾንና ሓደ ኣብ ቅድሜና ኣዝዩ ክብድሃና ዝኽእል ጉዳይ ክመጽእ እንከሎ መንፈስ ቅዱስ ስለ ዝመጽእ ነቲ ንሕና ዘይንኽእሎ ምእንቲ ከኽእለና መንፈስ ቅዱስ ይመርሓና። ኣብ ምንታይ? ኣብ ሓቂ ዘበለ፣ ኣብቲ ቁኑዕ ምስ መንፈስ ቅዱስ ክህልወና ዝግብኦ ዝምድና ከነስተኻኽል ምእንቲ ይመርሓና። ኣሜን፣ ኣሜን፣ ኣሜን። ኣብነት ኣብቲ ውሽጥኻ በቃ ጽልኢ ኣብቲ ውሽጥኻ እንተ ደኣ ተቐሚጡ፣ ሲምፕል ኤግዛምፕል፣ ጽልኢ እንተ ደኣ ናብቲ ውሽጥኻ ተቐሚጡ፣ ጽልኢ ኸዓ መንፈስ ቅዱስ ነቲ ናብቲ ውሽጥኻ ዘሎ ጽልኢ እንዳረኣየ ብሓጎስ ምሳኻ ስለ ዘይመላለስ፣ ምኽንያቱ ነቲ ንመዓልቲ ምድሓን ዝተሓተምኩምሉ መንፈስ ቅዱስ እንታይ ትግበርዎ? ሄይ! እንታይ ትግበርዎ? ኣይትጎይዎ። ደይ ንሱ ፍቕሪ ስለ ዝኾነ ኣይተጉህይዎ ኢልዋ እምበር ቃል ንቓላ እንታይ መስለኩም? ኣይተቆጥዕዎ እያ ትብል። ኣብዚ ፓስተር ጥዑም እንዲ ኣነ ትም ኢለ እንዳጓህኽዎ እንዳሓረቕክዎ ከይድ ከለኹ ስለ ዝፈትወኒ ካብኡ ክርሕቕ ስለ ዘይደሊ እንተ ደኒ ሓወይ ኣይተቆጥዓኒ ኣይብለንን፣ ኣይተጉህየኒ፣ ኣይተጉህየኒ። መንፈስ ቅዱስ ከዓ ፍቕሪ እዩ። ኣሜን ዶ? ኣሜን፣ ኣሜን። ፍቕሪ ኣብቲ ውሽጥና ሓዲሩ ስለ ዘሎ ኣይተቆጥዓኒ ኣይብልን። ብሩኽ እንድዩ። ኣይተጉህየኒ። እንታይ ይብል? ኣይተጉህየኒ። ሕጂ ክንምላእ እንከለና ሕጂ መንፈስ ቅዱስ ዝጉህየሉ ጓሂ ኣየናይ ምዃኑ ቀልጢፍና ፍልጥ ነብሎ። መዓልቲ መዓልቲ ክንምላእ ከለና ካብቲ ንመንፈስ ቅዱስ ምልኣት ክንርሕቕ እንከለና ግን እቲ ሕልናና እንዳለመጸ ኸይድ። ሕልናና እንታይ እንዳኾነ ይኸይድ? ቀልጢፍና ክንሰምዖ እሞ ቅልጡፍ ዝኾነ ግብረ መልሲ ንምምላስ ዝደንጎና ንኸውን። ንግብረ መልሱ ዝደንጎኹም ምእንቲ ከይትኾኑ ሲ ብመንፈስ ቅዱስ ተመልኡ። ማይ ሎርድ። ቆፍ ተብሎ ሽዑ ናይ እግዚኣብሔር ዝኾነ ነገር። ሓንቲ እንድያ ናብ ኦፊሳ ኮፍ ኢላስ ቢሮ ክትጽሕፍ ደልያ፣ ክትጽሕፍ ደልያ፣ ኣውፅእ ተበለታ ሲ ብርዒ ዘይብላ ቀለም እንደው ኣቢላታ። ካልኣይቲ እንደው፣ ራብዐይቲ፣ ሓምሸይቲ፣ ኣብ መወዳእታ ሓሪቓ እንድያ። መንፈስ ቅዱስ ከዓ ጼብኣ ትፈቱ ዓርካ እያ። ዓርካ እዩ፣ ዓርካ እዩ መንፈስ ቅዱስ። ሰው ኣቢላ ኣብቲ ማዕጾ ኣላጊባቶ። መንፈስ ቅዱስ የሕዚንክኒ እሞ ተነስሒ ኢልዋ። ቀልጢፋ ናብታ ዘላታ ቦታ ተንበርኪኻ። እንታይ ስለ ዝኾነት? ተሃዋሲት፣ ሰንሲቲቭ ስለ ዝኾነት። ልሙፅ ኔርቶ እንትኸውን ግን፣ ከስማ እንዲና ኢልናያ ትማሊ። ኣቻን ኩሉ ዘቢጡ እኳ ከማነይ ምንም ዘይስምዖ። ኣባኻትኩም እዚ ኣይበጽሕን እዩ። ደቂ መንፈስ ቅዱስ እንዲኹም። ናይ መንፈስ ቅዱስ ሰንሲቲቪቲ ከም ሰብ ክትጋገ ወስ ትብል እሞ መንፈስ ቅዱስ ግን ኣክቲቭ ስለ ዝኾንካ፣ ንጡፍ ስለ ዝኾንካ ካብቲ ክትገብሮ ዝሓሰብካ ጌጋ እንታይ ትገብር? ግልብጥ። እንታይ ትኸውን? ግልብጥ። ጌታ ኣባኻ ስለ ዘሎ ጉዳይካ እቲ ናብቲ ውሽጥኻ ሓዲሩ ዘሎ መንፈስ ቅዱስ ንዑን ዘይምጉሃይ እዩ። ስሙ ብሩኽ ይኹን። ረኣይዋ ኢኹም ኣብ ገዛ ምስ ከድኩም ምዕራፍ 4:30 ኤፌሶን እተን ዘርዚርዎን ዘሎ ንመንፈስ ቅዱስ ዘጉህያ ኩነታት ረኣይወን። ዝኾነ ዓይነት ሪሌሽንሽፕ ምስ ሰብ ዘለኩም it's not about you ወይ ከዓ it's not about እቲ ምሳኻ ዘሎ ሰብ ኣይኮነን። መንፈስ ቅዱስን ንስኻን። ንሰበይተይ ብጽቡቕ ተዳኣልየያ፣ ሄይ፣ ወይ ንሳ ብጽቡቕን ብኻልእን ተዳኣልያትኒ፣ እቲ ምስኣ ምስ መንፈስ ቅዱስ ዘሎ ዝምድና፣ ናተይ ምስ መንፈስ ቅዱስ ዘሎ ዝምድና ንዕኡ ወይ የበርኾ ወይ ከዓ ካብቲ ዝምድና ናይ መንፈስ ቅዱስ እንዳወጻኹ ንኽኸይድ ባይታ ይኸፍት ኣለኹ ማለት እዩ። ምሳይ ኣለኹም ኣሕዋተይ? ምሳይ ኣለኹም? ስለዚ እቲ ክንምላእ እንከለና ንብዙሕ ዓይነት እኳ እንተኾነ መብዛሕትኡ ግዜ ብፍላይ ኣብ ብሉያት ተጠቒሱ ዘሎ ምልኣት መንፈስ ቅዱስ ምስቲ ናትካ ሪሌሽንሽፕ ምስ ኣምላኽ ዝኸይድ ዝኣ እምበር ብልሳን ምጽላይን ብዛዕባ ውህበታቱ ጥራይ ኣይኮነን ተጠቒሱ ዘሎ ማለት። ስለዚ ቀጻሊ ብመንፈስ ቅዱስ ክንምላእ ኣለና። ሕጂ እንዳሰማዕና እንከለና ቃል ኣምላኽ ብመንፈስ ቅዱስ ንምላእ ኣለና። መንፈስ ቅዱስ ንምላእ ኣለና። ከምዚ ጌርና ግን ኣይንርኣዮ። ከም ፍርቃ ዝተመልአት ኩባያ ፍርቅና ፍርቂ ኮይና ስለ ዘለናስ ኣብ ጸጸባሕ ክመልኣና ከምኡ ጌርና ይንሰዶ። እዚኣቶም ንውክልና እንጥቀመሎም ሓረጋት ኮነ ሓሳባት ደኣ እምበር እቲ ክውንነት ኣነ ንስኻትኩምን ምስ መንፈስ ቅዱስ ዘለና ዝምድና እዩ። ዝጎደልኒ ነገር ዘሎ ምልኣኒ ማለት ወጎይታ ትመልኣኒ እንከለኻ እቲ ንዓኻ ዘለኒ ተወፋይነት፣ እቲ ዝነድድ ፍቕሪ፣ እቲ ምእንታኻ ምንባር ክዓዝዝ ክብርኽ ምንም ትርጉም የለን። ከምቲ ትማሊ ዝተደገፍኩኻ ሕጂ እውን ብኩሉ ነገረይ ኣብ ዝዓበየን ኣብ ዝነኣሰን ነገር ክድገፈካ ምእንቲ ኣክቲቭ ክኸውን። ያዕቤጽሲ ብርግጽ እንተተባረኸኒ ኢልዎ። ባሪኹ። ደዋተይ ተተሰፍሕ ኢልዎ። ኣንበሽብሽዎ። እዞም ኩለን ክገብር እንከሎ ያዕቤጽ ምሉእ ብምሉእ ኣብ ደገፍ መንፈስ ቅዱስ ኮይኑ፣ ወእግዚኣብሔር ዝዓበየን ዝነኣሰን ዝመጸኒ ዘበለ ኩሉ ኣባኻ ተደጊፈ እዩ ዝብል። ድሓር ግን በጃኻ ምእንቲ ከይጨነቕ ኢትካ ናብ ዕሰይ ትኹን። ምክንያቱ ብዙሕ ግዜ ሳክሰስ ዝበሃል ኣሎ ምሽ? ናይ ዝደለናዮ ድሌት እንብርኸሉ ብራኸ ኣሎ ምሽ? እቲ ኩሉ ዝበጽሓናዮ ብኡ እዩ ምሽ? ምስ በጽሓና፣ ምስ በረኽና፣ ምስ ዓረፍና ግን ኣብ ደጊም ደሓን ስለ ዝኾነት ኣብ ብቕዓታትና፣ ኣብ ክእለትና፣ ኣብ ናትና ሓይሊ እንዳተወከልና ኢና ንመጽእ። ያዕቤጽ እዚ ኣይተረድዩ። በጃኻ ከምቲ ትማሊ ብኣኻ ተደጊፈ ዝወጻኽዎ ሕጂ እውን ምስ ባረኽካኒ ኣብ ዝደለኽዎ ምስ በጻሕኹ ውሽጠይ ካባኻ ምእንቲ ከይሽፍት ነገራት ኩሉ ብርእሰይ ከም ዘምጻእኽዎ ምእንቲ ከይመስለኒ በጃኻ ኣብ ውሽጠይ ሓልወኒ፣ ካብ ገዛእ ርእሰይ ሓልወኒ። እዛ ግዜ ከምኡ ኢና ምሽ? ገለ ነገር ቅድሚ ጎይታ እዚኣ ጥራይ ግበረለይ፣ እዚኣ ኣውፅኣኒ ንብል። ብሩኽ እንዲ ጎይታ የሰጋግረና፣ የበርኸና። ዝደለናዮ ስለ ዝረሳዕና ሽዑ ንጎይታ ንርስዖ፣ ንማሕበር ኣምላኽ ንጎይ ዝነበልና ንርስዖ። ጎይታየ፣ እዛ ነገር እዚኣ ክግበረለይ ምባል ንርስዖ። ኩሉ በቃ ብዓቕሚ ክእለትና ዝገበርናዮ ዝመስለና። በጃኻ ከይጭነቕ ኢድካ ምሳይ። ስለዚ እንታይ እዩ እቲ ምልኣት እምበኣር ብሩኻት? ብመንፈስ ቅዱስ ዝያዳ ክንወሓጥ፣ ኣምላኽሲ ነቲ ህይወትና ክሃንጸና ክንልምኖ፣ ኣምላኽ ምስቲ ጽንኩር ዝኾነ ተሪ ዝኾነ ዘይእዘዝ ልብና ጉዳይ ምእንቲ ክህልዎ ኢና ንመንፈስ ቅዱስ ንጽውዖ። ምልኣኒ። እምበኣረይ እተን ጥቕስታት ክንርእየን እንዲና ምእንቲ ክድግፈና ነቲ ኩሉ። እሞ ከመይ እዩ እዚ መንፈስ ኣምላኽ ምልኣቱን እዝንሲ? ገና ንጽበዮ ድዩ? ኦረዲ እቲ ምሳና ዘሎ ኩነታት እንድዩ። ብዙሕ ግዜ እቲ መንፈሳዊ ቋንቋ ንምግላጹ ዝኸብደና እዋናት ኣሎ እንዶ? እቲ ምልኣት ግን ብሓጺሩ ከም እንታይ ጌርና ክንወስዶ ኢና? ንኣብነት፣ እዛ እንታይ ኢኻ ትብላ? እራብ። እራብ ሰውነታ ኩሉ ጨው ንጨው እዩ። ማይ ብዙሕ እያ ትደሊ። ኣነፍነፍ ኢላ እናሃለካ ኣብ ሓደ ዒላ ትኸይድ ንበላ። እቲ ዒላ ሕጂ ዒላ መንፈስ ቅዱስ ጌርና ንውሰድ። ኣሜን። እቲ ኣራብ ከኣ ኣነ ንስኻትኩምን ይኹነልና ዶ? እቲ ኣራብ። ምስ ከደት ኣብቲ ዒላ ዘድልያ ዘበለ ኩሉ ትወስድ። ምስ ጸገበት ኣብቲ ዒላ ተነቒታ ትኣቱ። ትእቶ ዶ? ትደቕደቕ እወ። ኩሉ ሰውነታ ነቲ ማይ ተኸዲኑ ኣሎ። ሰትያ፣ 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 ጸጊባስ፣ እዚኣስ ከኣ ስስዕቲ እያ። መሊሳ ተነቒታ ኣትያስ፣ ሰውነታ ኩሉ በቲ ማይ ተሸፊኑስ፣ እቲ ዒላ ከኣ ዘይውዳእ። መሊሳ ከኣ ማይ ትደሊ። እቲ ፓራዶክስ፣ እቲ ኣንጻራዊ ዝኾነ ሓቂ ምስ መንፈስ ቅዱስ ዘለና ዝምድና ንሱ እዩ። ከም ዝጎደሎታት ኩባያ ኮይንና ነቲ ዝጎደለ ነገር ንኽመልኣና ዘይኮነሲ፣ ኣቱም ኩልኹም እትጸምኡ ኢሉ ኢኻ። እታ ዓባይ መዓልቲ፣ ኣቱም ኩልኹም ትጸምኡ፣ ሓደ ኮንዲሽን ኣቐሚጡ ኣሎ፣ ሓደ ኩነት ኣቐሚጡ ኣሎ። ትጸምኡ፣ ናብ ማያት ንዑ። ድሓር ናይ እግዚኣብሔር ነገር ካብ ንእሽተይ እንዳዓበየ፣ እንዳዓበየ፣ እንዳመለ እዩ ዝኸይድ። ካብ ከብዱ ከዓ ሩባታት ማይ ከውሕዝ እዩ። ድሓር ኣብ ምድሓን እቲ ሩባታት ህይወት ምስ ኮነ ብሓመሳ ደይስገር ከዓ ኸውን ማለት። ኣሜን ዶ? ብሓመሳ ዘይስገር ኩነታት ክኸውን እቲ ናተይ ናታትኩምን ምስ መንፈስ ቅዱስ ዘለና ዝምድና ኣዝዩ ኣገዳሲ ይገብሮ ማለት እዩ። ኣብ ግብሪ ሃዋርያት እቲ ናይ ምቕባል ኩነታት ፍልይ ዝበለ ኮይኑ ኢና ንሪኦ። ኣብ ብሉይ ኪዳን ምልኣት መንፈስ ነይሩ ዶ? ሰባት ብመንፈስ ቅዱስ ምሉእ ነይሩ ዶ? መጺኡ ከም ደበና ኣጎልበቦም ተመልኡ ዝብል ጎይታና የሱስ ክርስቶስ ኣብ ግብሪ ሃዋርያት ምዕራፍ 2:33 ኣብ የማን ኣቦ ምስ ተቐመጠ ነቲ መንፈስ ከኣ ምስ ኣፍሰሶ ዝብል ገዲፍካ ኩሎም እቲ ምልኣት ኣብ ብሉይ ኪዳን ዘሎን ኣብ ሓድሽ ኪዳን ዘሎ ምልኣትን ሓደ እዩ። በዓል ባሳልኤል ብመንፈስ ቅዱስ ይምልኡ ነይሮም። ነቲ ዕዮ ኢፈክቲቭሊ ውጽኢታዊ ብዝኾነ መንገዲ ከገብርዎስ መንፈስ ቅዱስ ምልእ ኣብሎም ነይሮም። ማይ ሎርድ። ደሓር ግን ጎይታ ንሃዋርያት እውን ኢልዎም እዩ። መንፈስ ቅዱስ ኣብ ሓድሽ ኪዳን ጎይታ የሱስ ክርስቶስ ምስ ከበረ እዩ ተላኢኹ። መዓስ? የሱስ ምስ ከበረ። የሱስ መዓስ እዩ ከቢሩ? ኣብ ዕርገት እዩ ከቢሩ። ኣብ ምንታይ እዩ ከቢሩ? ንገሩኒ። ምስ ዓረገ። የሱስ መዓስ እዩ ከቢሩ? ምስ ዓረገ። ረኣይዋ እሞ እታ ግብሪ ሃዋርያት 2:33። ግብሪ ሃዋርያት 2:33። 32 ድያ? 33። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ደሙ ንሕድገት ሓጢኣት ምስ ኣፍሰሰ፣ እግዚኣብሔር በቲ ኣገልግሎት ዕርቂ ናይ የሱስ ክርስቶስ ምስ ዓገበ፣ ነቲ ኩሉ ኣብ ቅድሚ ኣቦኡ በቃ፣ ነቲ ብኡ ዝሰመርኩ ፍቱው ወደይ ዝተባህሎ ስምረት ናይ ኣቦኡ ከም ዝፈጸመ ንእግዚኣብሔር ምስ ኣርኣዮ፣ ኣብ የማን ኣቦ ምስ ተቐመጠ ኢሉ፣ ልዕል ምስ በለ፣ ተስፋ መንፈስ ቅዱስ። ካብ ኣቦ ምስ ተቐበለ። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎ እትሰምዕዎ ዘለኹም ንሱ እንታይ ገበሮ? እንታይ ገበሮ? እስከ ዓው ኢልኩም ንገሩኒ። ኣፍሰሶ። ጎይታ ዓሪጉ ለቒቕዎ። እስኪ ናብታ ምዕራፍ 7 ዮሃንስ ረኣይዋ። ኣቱም ጽሙኣት ንዑ። እዚኣ እዛ ኮንዲሽን እያ። እንተዘይንጸምኦ ኬንና፣ ከምኣ እንድያ እታ ናይ እግዚኣብሔር ኣሰራርሓ ኮይና። ከምዚ መንፈስ ቅዱስ ሓያል ስለ ዝኾነስ፣ ብዘይ ድሌታትናን ንሕና ክንገብረን ዝግባኣና ንእሽተይ ነገራት ከይገበርና፣ ድፍእ ኣቢሉ ዝመጽእ እዩ ዝመስለና። እሳ ኣብ ምድሓን ጥራይ እያ። ኣብ ምድሓን ምስጢራዊ ድርኺት ኣላቶ ናይ እግዚኣብሔር። እታ ናትና ኣሜን ምባል ምስ ኣላታ ንእሽተይ ኮንዲሽን። ኣብቲ ካልእ ግን ምስኡ፣ ምኽንያቱ እንታይ ድዩ ዘልድሱ፣ እቲ ናትና ዝሃበና ናጻ ፍቓድ ክጎስዮ ኣይደልን እዩ። ዕቅቦ እዩ ዝደሊ፣ ዕቀበሉ እዩ ዝደሊ። በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለ፣ ዝጸምአ እንተሎ ናባይ ይምጻእ እሞ ይስተ። ጸምአ እንተሎ ናባይ ይምጻእ እሞ እንታይ ይግበር? ይስተ። ስለዚ ኩሉ ድልው እዩ፣ ይስተ። ኣብታ ቀዳመይቲ መዓልቲ ነቶም ዝኣምኑ ዝህቦም ዓስቢ ኣሎ ኢልና ኣይኮነን? እቲ ዓስቢ እንታይ እዩ? ምግላጽ ናቱ። ህልው ምዃኑ ስለ ዝፈለጡ፣ ኣምላኽ ከም ዘሎ ስለ ዝኣመኑ፣ ነቶም ኣምላኽ ህልው ምዃኑ ዝኣመኑ ዓስቢ ኣለዎም። እዚ ዓስቢ ኸኣ ይግለጸሎም። ነቶም መንፈስ ቅዱስ ከም ዝድግፎም፣ መንፈስ ቅዱስ ኣብቲ ድኻሞም ኣኻእሎ ከም ዝህቦም ዝኣመኑ፣ ነዚ መንፈስ እዚ ክሰትዩ ጸሚኦም ንዝመጹ ንሱ ኸዓ ይመልኦም። ከምዚ ከነርክቦ ኣብ ዘይንኽእል ኣብ ርሑቕ የለን። ኣብዛ ቀረባ እዋን ዝኾነት ሓንቲ ኣብዚ ስለ ዘሎ፣ እምበር እግዚኣብሔር ኣብ ህይወት ነፍሲ ወከፍኩም ከም ዝገብር እፈልጥ እየ። ኤድመንተን ክልተ እዋን ተመላሊሰ ኣለኹ። ኣብዚ ዓመት እዚ ኣብተን ክልተ ግዜ ተመላለስኩለን እንዳ ሓደ ስድራ ቤት እየ ዝኣቱ። ኣፀሃየ ሰላም ይበሃሉ። ሕጂ ፓስተር፣ እዛ ገዛ ነገልገልቲ ኢና ፈሊናያ፣ ዕረፍ ይብሉኒ። ኦኬ፣ ተረዲኡኒ። ግን ሰብኣይን ሰበይትን መኻናት እዮም። ኣብታ ቀዳመይቲ እግረይ ኣብ ጎይታ ድሌት ኣለዎም። እቲ ኩሉ ዝኽእል ከዓ እስኻ ኢኻ፣ ገለ ግበር ኢለዮ። ከይዳ ዓመት ሓሊፋ። ኣብታ ካልኣይቲ ግዜ ክኣቱ ከለኹ ድሌታቶም ስለ ተረዳኣኒ፣ ገለ እዋን ሰብ ኣብ ክንዲ ናብ እግዚኣብሔር ዝጥምት ኣብ ኣገልገልቲ ዝገብረሉ ነገር ኣሎ። ጽቡቕ ኣይኮነን። ኤኒወይ፣ እታ ካልኣይቲ መዓልቲ ሰላም ንዒ ኢለ ጸልየላ። ድሕሪ 3 ወርሒ ፀሃየ ፓስተር፣ ኣብ ጆሃንስበርግ እየ ነይረ። ሰላም ጥንሲ ናይ 3 ወርሒ ሒዛ። ከምኡ ኣብ ቸርችና እውን ገጢሙኒ ኣሎ። ሕጂ ትማሊ ኣብ ገዝኦም ከድና ብሓደ ምስ ኣሕዋት ኔርና ኢላስ፣ ኣብቲ እዋን ዝኸድካሉስ ኣብ ውሽጢ 2 ቅነ ማህፀነይ ቆሪፆም ከውፅእዎ ቆፀራ ነይሩ ኢላትኒ። እቲ ማህፀነይ ቆሪፆም ከውፅእዎ ቆፀራ ዝነበረኒ ከዓኒ ስቓይ ነይሩኒ መዓልትን ለይትን። ናይዛ ህፃን እዚኣ ምምፃእሲ ነቲ ሕማም ኩሉ እውን ሒዝዎ ከይዱ። እስኪ ንጎይታ ክብሪ ንሃቦ። ተረዲእና ኣይተረዳኣና፣ እቲ ኣምላኽ ክብሪ ምሳና ስለ ዘሎ ይዓይ ማለት ግን ኣብዚ ክንእርመሉ ዝግባእ ነገር ከ ኣሎ። ቃል ኣምላኽ ውሉድ ውህበት ኣምላኽ ኢሉ ኣሎ። ዘይምውላድ ግን መርገም እውን ኣይበለን። ኦኬ፣ እንታይ ኣለኹም? እንታይ ደለኹም? ዘይምውላድ፣ ውሉድ ዘይምህላው መርገም እዩ ኣይበለን ቃል ኣምላኽ። ኣብ ቤት ኣምላኽ ብዙሕ ደቂ ኣለውና። ናይ ኣሕዋተይ ደቂ ደቀይ እዮም። ኣይኮነን ድዩ? ደቂ ዘይብሎም ካብ ደገ እውን ከም ደቀይ ኣዶፕት ክገብር ይኽእል እየ። ኣሜን ዶ ሰምዕ? ኢየሱስ ክርስቶስ ጎይታ እዩ ንዘለኣለም። ሓደ ግዜ ከምኡ ገጢሙኒ ኣሎ ናብ ለንደን። ዘማሪት እያ ናብ ቸርችና። ኣይፈልጥን። ተቐንዝወኒ ኣሎ ኢላትኒ፣ ጸልየላ። ንሰብኣያ ፍጹም ክትረኽቦ ኣይትኽእልን እያ፣ ምኽንያቱ ብዙሕ ቃንዛ ስለ ዝነበራ። እታ እዋን እቲኣ ተራኺቦም፣ እግዚኣብሔር ከዓ ውላድ ሂቦም። መንፈስ ቅዱስ ንኹሉ ነገራትና ከድልየና ይሕዋት። ቅዱስ ንኹሉ ነገራትና ከድልየና እዩ። እንታይ ኢሉ ኣሎ ናብዚ ኣብ ዮሃንስ? ደሓን ዶ ኣለና? ከምዚ ምምስካር ጽቡቕ ድዩ? ገለ እዋን ኣድሊ እዩ። እቲ ገባሪ ግን ንሱ እግዚኣብሔር እዩ። ኣሜን። ኤርትራውያን ብዙሕ ኣይኮናን፣ እቲ እግዚኣብሔር ዝገብሮ ኣይንዛረብን ኢና። ኣብቲ ኣድላይ ዝኾነ ነገር ግን ምዝራቡ ሰናይ እዩ። ምስክርነት ንህዛብ ስለ ዝሃንጽ። ኣሜን። ሓደ ግዜ ምስ ሓደ ነቢ ናይ ኢትዮጵያ እዩ፣ ሓደ ዓቢ ኮንፈረንስ ዓዲሞምንስ፣ ዓዲሞምኒ ኣያጋይም እዩ። ዳንኤል ክተገልግለና፣ ኣየገልግልን እየ ኢለ። ይሂ፣ ንዕኡ ደልዮም ደኣ እዮም እምበር ዝመፁ፣ ንዓይ ደልዮም ኣይመፁን እዮም። ምክንያቱ ንዓይሲ 10,000 ህዝቢ ኣይከበለይን። ቅድሚኡ ግን ኣጋንንቲ ከም ደዋጨጭኩ ኣይፈልጡን እዮም። ሕጂ ይሄ ንምንታይ ነው? ኣገልግሎተይ ጽዋዓይ ከንቱ ክገብር ኣይደልን እየ። ኖ፣ ኖ፣ ከምዚ እቲ ጉዳይ ንሱ ብዛዕባ ናይ ትንቢት ኣገልግሎት፣ ብዛዕባ ፈውሲ ከገልግል፣ ንስኻ ከዓኒ ቃል እግዚኣብሔር ካብ ትንቢትን ካብ ተኣምራትን ንላዕሊ ምዃኑ ክትምህር እዩ። ኣብዚ ኣግረይ ወዲቑ ኣያጋይም ሕራይ ኢለ ኸይደ ኖርወይ እያ ነይራ። ከይድና። እታ ተጸበቐ ዋና መፅያ ኣብቲ ቀትሪ፣ ኣብቲ ናይ ምሳሕ ግዜ ካብ ኤርትራ ካብ ገለመለ ዝመፁ ነይሮም። መፅኤንሲ "ዳንኤል፣ ብቻ ካባ ተዛረበልና።" ዳንኤል ጸልየለይ ዝብል ሰብ ኣይነበረን። ኣነ ኸ ወይታ ናይ ምድጋፍ ኣገልግሎት እውን ከገልግል ስለ ዘለኒ ኢለ ኣብቲ መድረኽ ደው ክብል ከለኹ፣ "ሄይ! እገለ መፂኡ ክጽልየልኩም ይጀኹም!" እንዳሰበኹ እኮ እዩ። ኣምላኽ ይመስገን። ድሓን ኣለና? ኣብ ቃሉ ንመለስ። ዮሃንስ ምዕራፍ 7 መርኣይዋ። መንፈስ ቅዱስ ብባህሪኡ ፍቕሪ ስለ ዝኾነ፣ ፍቕሪ እንድዩ ንሱ። ምክንያቱ ኣባና ሓዲሩ ዘሎ ኩነታትና ርኢ ይኮነን። ዘይኩነታዊ ዝኾነ ፍቕሪ ስለ ዘፍቀረና እዩ ኣባና ሓዲሩ ዘሎ። ንማሕበሩ ኩሉ ግዜ እንታይ ድዩ? መንፈስ ቅዱስ ኣባይ ሓዲሩ ዘሎስ ብፍጹም ስለ ተቐደስኩ ይኮነን። ነቲ ዘይተቐደስክዎ ርኹስ ዝኾነ ኩነታተይ ምእንቲ ኸጽርየንን ክቕድሰንን እዩ። ኣሜን ዶ? ሕጂ እቲ ምልኣት መንፈስ ቅዱስ ዘድሊ፣ እቲ ህይወትና ናብኡ ንምውፋይ ዘድሊ ኸዓ ንሱ ኣብ ምልኣት ከብጽሐና እዩ። እቲ ንሕና ምስኡ ዘለና ዝምድናታት ኣብ ሓድሽ ኪዳን ካብ ብሉይ ኪዳን ዘሎ ሕግታት ይበዝሕ። ዋላ ካብታ 10 ትእዛዛት እውን እንተዳርኢናያ ሓንቲ ጥራያ ካብኣ ተኣልየን እምበር ተን ትሽዓተ ተሰጋጊረን እየን። ኣይኮነን ድዩ? እታ መዓልቲ ሰንበት ኣኽብራ ትብል ዳኣ እምበር ኩለን ግዒዘን እየን ዘለዋ ናብ ብሉይ ኪዳን፣ ኣብ ሓድሽ ኪዳን። እቲ ፍልልዩ ግን ኣብ ብሉይ ኪዳን ነቲ ሕጊ ክፍጽሙሉ ዝኽእሉ ዓቕሚ የብሎምን። ኣብ ሓድሽ ኪዳን ግን ነቲ ሕጊ ዝፍጽመሎም መንፈስ ቅዱስ ተዋሂቦም ኣሎ። ኣብ ሮሜ 8 ምዕራፍ 3 ገዛ ኸድኩም ንበብዎ። ኣሜን። ነቲ ሕጊ ዝፍጽመሎም ከም ብበልኩም እየ። ፓስተር 30 ደቂቕ ጥራይ ክሰብኽ ኢለዮስ፣ ኖ፣ 45 ሓደ ሰዓት ዳ ግበራ ኢሉ። ስለዚ ድሓን ዶ ኣለና? ክቕጽል? እሺ። ክብረት ሃብኩም። ሮሜ 8 እሞ ረኣይዎ። እምበኣርስ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ኢሉ። ዝሓለፈልና መተካእታ ኮይኑ ኣብ ቅድሚ ኣምላኽ ዝተራእየልና በኹሪ ሓውና ካብ ውሽጥና ኣዳማዊ ዝኾነ ባህሪ መንዚዑ ንእግዚኣብሔር እንእዘዘሉ ልቢ ዝሃበና ናብቲ ናይ እግዚኣብሔር ናይ ፍርዲ መንበር ንፍርዲ ድዩናት ኮይንና እንዳተጸበና እንከለና ጽድቂ ዝኣወጀ ኢየሱስ ክርስቶስ ሳሉ ካብ ኩነኔ ሓረይና። ኢየሱስ ክርስቶስ ጎይታ እዩ ንዘለኣለም። ብዝገበርናዮ ግብሪ ዘይኮነ፣ ኩሎም ኣቦታት ተኣሚኖም፣ ኣብ ብሉይ ኪዳን ዘለዉ ኣቦታት ኣነ ድኹም እየ ዘይበለ የለን። ኣነ ሓጢኣተኛ እየ ዘይበለ የለን። ህይወተይ ከምዚ ስለ ዝኾነ ጸጋ ሃበኒ፣ ደግፈኒ ዘይበለ የለን። ሓደ መዓልቲ ግን ምእንቲ ሓጢኣቱ ክናሳሕ ተሰሚዑ ዘይፈልጥ ወዲ ኣምላኽ፣ ብዘይ ሓጢኣት ዝኾነ ወዲ ሰብ መተካእታኺ፣ ሃሌሉያ፣ ንሱ ኣብ ቅድሚ ኣምላኽ ስለ ተራእየ፣ ካብ ኩነኔ ሓራ ብክርስቶስ ዘለዉ ኩሎም። My Lord, my Lord፣ ብክርስቶስ ዘለዉ። ኩነኔ የብሎምን ኢሉ። ድሓር ኢሉ፣ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት። ካብቲ ሕጊ ሓጢኣትን ሞትን ሓራ ኣውፅእኒ እሞ፣ ሕጂ ራእይዎ፣ ንሕጊ ብስጋ ስለ ዝደኸመ፣ ስጋ ኢልዎ ዘሎ ኣዳማዊ ባህሪ፣ ዘይክርስቶሳዊ ባህሪ፣ እቲ ሕጊ ቅዱስን ፍጹምን ኮይኑ ክነሱ፣ እቲ ናይ እምኒ ልቢ ግን ነቲ ሕጊ ኣምላኽ ክፍጽሞ ስለ ዘይከኣለ፣ ስለ ዝደኸመ፣ ክገብሮ ዘይኮነሉስ፣ my Lord፣ ኣምላኽ ንወዱ ብምስሊ ሓጢኣተኛ ስጋ መስዋዕቲ ሓጢኣት ልኢኹ ነቲ ሓጢኣት ብስጋ ኮነኖ። ሕጂ ራእዩ ቁጽሪ 4። ቁጽሪ 4 ሕጂ ራእዩ። ኣባና ብመንፈስ እምበር፣ ነቶም ብመንፈስ እንምራሕ፣ እቲ እንምራሕ እትብል ኣብ 5:26 ገላትያ ራእይዎ። ኣብ ገላትያ ምምራሕ ወይ ከዓ ምምልላስ ኮንቲኒቲ ኣለዎ፣ ቀጻልነት እዩ። ምዛ ምምላእ ቀጻልነት፣ እታ ምምራሕ ከዓ ቀጻልነት እያ። እንታይ ኢሉ? ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ። እንታይ እዩ ዝደሊ ዘሎ ሕጊ? እቲ ሕጊ ክትመልኦ ይደሊ እዩ ቃል እግዚኣብሔር። እቲ ናይ ፍቕሪ ሕጊ ክትመልኦ ይደሊ እዩ፣ ግን ዓቕሚ የብልካን። ነቲ ድሌት ሕጊ ከምኡ ኮይኑ ክምላእ። ነቶም ሕግታት ምእንቲ ክትፍጽሞምሲ እንታይ እዩ ዝገብር መንፈስ ቅዱስ? ዓብላሊ ዝኾነ ጸጋ መጀመርያ ይህበካ። ዓብላሊ ጸጋ ኣምጽእ ኣብሎ። The amazing grace ይመጽእ። ድሓር በቲ መንፈስ ኣብ ልዕሌኻ ዝመጸ ጸብለልታነት ብኡ እንተ ደኣ ተመላሊስካ፣ እቶም ውሉድ ኣምላኽ ብመንፈስ ኣምላኽ እንታይ ይኾኑ? መንፈስ ቅዱስ ነዚ ኩነታት እዚ ዘኽእለካ፣ እዚ ክገብረልካ እየ ኢሉ የርእየካ። ሕጂ እቲ ምምላእ ማለት ሳሚት ትገብር ማለት እዩ። እታ ፍቓድና ናብዚኣ፣ እቲ ድሌት ሕጊ፣ እቲ ድሌት ሕጊ፣ እንታይ ድሌት ሕጊ? ብኹሉ ንኣምላኽ ክትእዘዞን ነቲ መዓልቲ እግዚኣብሔር ዘቐመጠልካ ዘበለ ምእንቲ ክትእዘዝ። እቲ ምምራሕ መንፈስ ደሃዩ ድምፁ ብናይ መንፈስ ትንቢት ኮነ ብሕሹኽታ ኮነ፣ ኦኬ፣ let it be። እቲ ዝያዳ ግን ምስቲ ህይወት እዩ ኣብዚ ዝዛረብ ዘሎ። ዝያዳ ምስ መንፈስ ቅዱስ ዘለና ዝምድና እዩ ዝዛረብ ዘሎ። መንፈስ ቅዱስ ኩሉ ግዜ ኣክቲቭ እዩ። ኩሉ ግዜ ጽባቐ ናትና ዝፈቱ ጎይታ ስለ ዝኾነ ሽሙ ብሩኽ ይኹን። ክንደይ ይኹን ይኣክል ዶ? ከይነጥምዮም። ኦኬ፣ ንእሽተይ መእሰራ ክንገብር ኣላ። ምሳሕ ንግደፍ ዶ? ንዓመታ ከይመጸና ክትብሉ? ያ። ሕጂ፣ ግዴና ናይ ምቕባል ኩነታት እዩ። ኦልሬዲ እቲ መንፈስ ፈሲሱ ኣሎ። ኣምላኽ ልኢኽዎ ኣሎ። ፕላስ ያዳ ኸዓ ኣብቲ ዕለተ ልደትና ሰብ ኣብ ክርስቶስ የሱስ ሓድሽ ፍጥረት ዝኸውን ብመንፈስ ቅዱስ እዩ። ኣሜን። ብመንፈስ ቅዱስ እዩ። ኒቆዲሞስ ከምኡ ድዩ ኢልዎ? ካብ ማይን ካብ መንፈስን ክትውለድ ኣለካ ኢሉ። ልክዕ ሓድሽ ፍጥረት ዝገብረና መንፈስ ቅዱስ እዩ። ካብታ እዋን እቲኣ ኣባና ሓዲሩ ኣሎ። እታ ካልኣይቲ ምቕባል ኢና ሕጂ ንዛረባ ዘለና። ንደቂ መዛሙርቱ ሲ ህትው ስለ ዘብሎም፣ ሙሉእ መዓልቲ ምስኡ ይውዕሉ ስለ ዝነበሩ፣ በቲ ናቱ ብርሃንን በቲ ናቱ ጽድቅን በቃ ተኾሊዖም እዮም ዝውዕሉ ነይሮም። በቲ ቃሉ ሳላተን ዝነገርኩኹም ቃላት ንጹሃን ኢኹም እብሎም ነይሩ። ኣብ ዮሃንስ ምዕራፍ 15 ንጹሃን ኢኹም። ሕጅስ ኣሎ ንመስዋእቲ ከይሓለፈ እንከሎ ጎይታ የሱስ ሲ ኣብ ሰማይ ስለ ተጻሕፈ በዚ ተሓጎስ ኢልዎም። ኣብ ሉቃስ 11 ዋ ደም ከይፈሰሰ እንከሎ ተቐቢልዎም ጸኒሑ። በቲ ናይ ብሉይ ኪዳን ዝዓይነቱ እቶም ኣብ ብሉይ ኪዳን ዝድሕኑ ዝነበሩ ናይ ብሉይ ኪዳን ቅዱሳን ብኡን እንደገና እዚ ብሩህ ወዲ ኣምላኽ እዚ ኩሉ ግዜ ምስኦም ይውዕል ስለ ዘሎ፣ ኣታ ንየሱስ እምበር ክንሪኦ ደሊና ኢሎም ከምቶም ግሪካውያን በብዝኸድዎ ዘበለ ዝኸድዎ ዝነበሩ፣ ዋ፣ እንታይ ደኣ እሞ ምስ የሱስ ውዒልካ ደኣ እሞ እንታይ ክትከውን ኢኻ? ካልእ ትኸውን እምበረ። እቲ ኩሉ ኩነታቶም ርኢ ተቐቢልዎም፣ ግን ሓንቲ ሕጊ ተሪፋቶም ኣላ። ዮሃንስ ምዕራፍ 19 ደሙ ምስ ኣፍሰሰ ብናይ ትንሳኤ ሓይሊ መጺኡ። ትንሳኤ ንምድሓን ነብሳት ስለ ዝኾነ ኣብቲ ዕጹው ገዛ መጺኡ ሰላም ንዓኻትኩም ይኹን ኢሉ። ውሉድ ስለ ዝኾኑ ውልድነቶም ዝውሕሰሎም ግን ብመንፈስ ቅዱስ እዩ። ኡፍ በለሎም መንፈስ ቅዱስ ከዓ መሊሱ ኢልዎም። መንፈስ ቅዱስ ሕጂ ተቐቢልኩም ኣለኹም። ነቲ ኦልሬዲ ከም ውሉደይ ተቐቢለኩም ዝጸናሕኹ እቲ ርስቲ ብመንፈስ ቅዱስ ስለ ትረስትይዎ እቲ መንፈስ እዚ ሂበኩም ኣለኹ፣ ምሳኻትኩም እዩ። ሕጂ ግን ካልእ መንፈስ ኣብ ኢየሩሳሌም ጽንሑ። ካልእ እቲ መንፈስ ኣላት። ሓደ ንውልድነት፣ እቲ ካልኣይ ከዓ ንጥምቀት፣ ንኣገልግሎትን ንሓይልን። ተጸበየሞ። ኣብ 24:49 ሉቃስ ረኣይዎ ኢኹም ኣብ ገዛ። ኣብ ኢየሩሳሌም ጽንሑኒ። ርኢኻ መንፈስ ቅዱስ ጸኒሖም ተጸበዮም። እቲ መንፈስ ኣፍሲስዎ። እቶም ፈራሓት ዝነበሩ ትብዓት ሂብዎም፣ ሓይሊ ሂብዎም። ገጾም ዝረኣየ ከይተረፈ ክሳብ ዝፍወስን ጽላሎቶም ከይተረፈ ስጋብ ዝፍወስ፣ መንዲሎም ከይተረፈ ንፈውሲ ስጋብ ዝኸውን ገይርዎም። መን? ህላዌ ናይ መንፈስ ቅዱስ ምስኦም። ስለዚ መንፈስ ቅዱስ ኣሕዋተይ በቃ ምስኡ ዘለና እቲኣ ርክብ ዓቅባ። ኣጆኹም ኣይትህደምዎ። ፍቕሪ እዩ ንሱ። ህይወት ኪሕ ክብለኩም እንከሎ ማኪና እኳ ሉብሪካተር ትገብራ፣ ሉብሪኬሽን ተእትዋ ኢታ። እ? ማኪና እኳ ናብ ክስታይ ላቫጆ ገለመለ ትገብራ። እ? ገለገለ እዋን እታ ህይወት ገለ ክትኮነኩም ከላ ገዛኹም ዓጺኹም መንፈስ ቅዱስ ህይወተይ እንካ። እታ ድሌት እቲኣ ናብቲ ውሽጥኹም እንተላ፣ እታ ድሌት ኣብቲ ውሽጥኹም ዘቐመጠ ንሱ እዩ። ተወዲኣ። ጥቕስታት ክቦም እሞ ብኣ ክውድእ። ዘጸኣት 31:3 ኣብ ብሉይ ኪዳን እቲ ጽላሎት ዝነበረ ምልኣት ባሳልኤል ኣብ ሓድሽ ኪዳን 12 ግዜ ተጠቒሱ ኣሎ ብዛዕባ ምልኣት መንፈስ ቅዱስ። ሕጂ ክልቲኤን ፍለይወን። ቅድሚ ፔንተኮስተ ዝነበረ ምልኣትን ኣብ በዓለ 50 ዝነበረ ምልኣት ቅድሚኡን ካብ በዓል 50 ዘሎ ምልኣት እቲ ፍልልዩ ረኣይዎ ኢኹም። መንፈስ ቅዱስ ከዓ ናብ ማህፀን ናይ ኤልሳቤጥ መጸ። ዮሃንስ ከዓ መንፈስ ቅዱስ ኣብቲ ማህፀን እንከሎ መሊእዎ፣ ብመንፈስ ቅዱስ ከዓ ተሰራሰረ ኢሉካ። መንፈስ ቅዱስ መሊእዋ ንኤልሳቤጥ። ኣብ ሉቃስ ምዕራፍ 9 ኤልያስን ሙሴን ኣብቲ ናይ ምልዋጥ ጎቦ እንዳተዘራረቡ እንከለዉ ደመና መጺኡ ኣጎልበቦም። ሕጂ እቲ ናብ ብሉይ ኪዳን ዝነበረ ንገለ እዋን ኣጎልብብ ኣቢሉ እኳ እዩ ዝፍለ፣ ከምቲ ትማሊ መሲሕ ዝረኣናዮ። ሓደ ዕዮ ክንዓይ። We need the Holy Spirit። ዘይደገፍ መንፈስ ቅዱስ ሓንቲ ክንገብር ኣይና። ኣይነው ሕጂ መንፈስ ቅዱስ ምሳይ ኮይኑ የገልግለኩም ከም ዘሎ። ምንም ነገር ክዛረብን ክገብርን ዘይክእል ሰብ ምዃነይ ስለ ዝፈልጦ። መንፈስ ቅዱስ ሓይሊ ኣገልግሎት እዩ። መንፈስ ቅዱስ ሓይሊ ኣገልጋሊ እዩ። መንፈስ ቅዱስ ሓይሊ ቤተ ክርስቲያን እዩ። ስለዚ እዛ ሉቃስ ምዕራፍ 1:15 ምስ ልሳን፣ ምስ ቋንቋ ምንም ምትሓዝ የብላን። ሉቃስ 1:41 ረኣይዋ። ኤልሳቤጥ መንፈስ ቅዱስ ተመሊኣ። ምስ ተመልአት ተዛረቡ። ቧሕቧሕታ ኣሎ መንፈስ ቅዱስ ምስ ማይ ሎርድ። ጃሕጃሕ ኢኻ ትብል። መንፈስ ቅዱስ ጃሕጃሕ። ፕሮፌሲ ንገዛ ርእሱ ባብሊንግ እዩ። ባብ ትብል። እቲ ኢንስፒሬሽን ቅዱሳን ኣቦታት ነዞም ቅዱሳን ጽሑፋት ክህቡና እንከለውን መንፈስ ቅዱስ እዩ መሊእዎም እኮ። እቶም ደረስትን ጸሓፍትን ትፈልጡ ትኾኑ፣ እቶም ገጠምቲ፣ ምናልባት ማሰኛታት ትፈልጡ ትኾኑ። ዝኾነ ቅኔ ክመጸኩም እንከሎ፣ ኣይኮነን ኣቤለይ፣ ዝኾነ መዛሙር ክመጸኩም ከሎ፣ ድርሳናት ክመጸኩም እንከሎ፣ እቲ መንፈስ ምስ ከበደ፣ እዞም 66 መጻሕፍቲ ኣብቲ ውሽጦም ሓቲምዎም መንፈስ ቅዱስ። ቅዱሳት ጽሑፋት መንፈስ ቅዱስ፣ መንፈስ ኣምላኽ ዝነፍሶ። ከምዚ ባላንቺና ብኣየር ትመልኣ፣ ሙሉእ ቁጽጽር ኣእትዩ፣ ጌጋ ምእንቲ ኸይጋገዩ ጥራይ ጽላል ኮይንዎም መሊእዎም። ማይ ሎርድ። ናይ እግዚኣብሔር ሓሳብ ንትውልዲ ዝኸውን ከዓ ናይ እናኻትኩም ህይወትና ዝለወጠ ከዓ ሂቦምና። ሉቃስ 1:67 በጃኹም ገዛ ምስ ከድኩም እታ ኤልሳቤጥ መንፈስ ቅዱስ ምስ መልኣ ዝተዛረበቶ ኣንብብዋ። ሉቃስ 1:67 ዘካርያስ ተመሊኡ። ምስ ተመልአ ትንቢት ተዛሪቡ። ብዛዕባ ወዱ ካብ ጁባኻ ትንቢት kidding me? ብድፍረት ትንቢት፣ ትንቢት ብምግላጽ እዩ ዝመጽእ። እቲ ቃል ንቃሉ ፋኖሮሲስ ዝብል ቃል እቲ ናይ ምግላጽ መንፈስ ንጥቕሚ ይወሃቦም ዝብል ፋኖሮሲስ ወይ ምግላጽ ማለት እንታይ እዩ? ነቶም መንፈሳዊ ህበታትሲ ከምዚ እዮም ተሓቢኦም ዝጸንሑ። ማኒፌስቴሽን እንታይ እዩ ዝገብር? ጎይታ የሱስ ክርስቶስ ብህልውንኡ ነብቲ ኣካል ምስ መጸ ነቶም ተሓቢኦም ዝጸንሑ ስፒሪቹዋል ጊፍትስ ኣብ ቃልዕ ኣምጽኦም። ኣሜን። ዳክሰምና ናይ መንፈስ ቅዱስ ህላዌ እዩ። ፐርማነንት ዝበሃል ውህበት ኣብ መጽሓፍ ቅዱስና የለን። መንፈስ ቅዱስ ሓያል ንኽትከውን ኣይኮነን ዝመልኣካ። መንፈስ ቅዱስ ኣብቲ ሓይሊ ኣምላኽ እትረኽበሉ ባይታ ኣለዎ ንእትወካ። መንፈስ ቅዱስ በቶም ህያው ውህበታት ቀጺጽካ ቀጺጽካ ኩሉ ግዜ ብኣቶም ክትጥቀም ኣይኮነን ዝገብረካ። ኣብቲ ህልውንኡ ምስ ተገልጸ፣ ክብሪ ኣምላኽ ኣብ ማእኸልካ ምስ መጸ፣ ናብቲ እዋን እቲ ክግልገል ዝግብኦ ማኒፈስት ይገብረልካ። ኣብ ኢድና ኣይኮኑን ዘለዉ ህያባት፣ ከም ድሌትና ኢን ኤንድ ኣውት እንገብሮ። ሓረስታይ ክሊማ ከምፅኦ ይክእልን እዩ፣ ዌዘር ክቕይር ኣይክእልን እዩ ሓረስታይ። ሓረስታይ ሓንቲ ነገር ጥራይ ዝፈልጥ፣ ምድሩ ከዳሉ፣ እንታይ ዓይነት ዘርኢ ኣበየናይ መሬት ክዘርእ ከም ዘለዎ፣ ናይቲ ናቱ ናይቲ ሶይል ዓይነት ጥራይ ክፈልጥ ዘለዎ። እቲ ንፋስን ዝናምን ዝህብ፣ እቲ ህልውንኡ ዘምጽእ ግን ንሱ እዩ። ብራዘር፣ እንታይ ሂቡካ ህልውንኡ? ኣብኡ ትሕምብስ። ማኒፈስት ክገብር ዘድልዮ ነገር ማኒፈስት ንክገብር ትለቀሉ። ንሱ እንተ ደኣ ኣምጺእዋ፣ ከምታ ዘየምጽኣ ከምኣ ኮንካ ኢኻ ትኸይድ። ንሕና ፐርፎርማንስ እነቕርብ ኣክተርስ ኣይኮናን፣ ብራዘር። We are not። ጋሻ ሓዊ ኣብቲ መሰውኢ እንተ ደኣ ኣሚትካ፣ ንዓኻ እዩ ዝሎቕምጸካ። መንፈስ ቅዱስ ፑሽ ኣይትገብሮን ኢኻ። ፍሎው ንክኸውን ኢኻ ትርእዮ። ፍሎው ተዳጊሩ ትስዕቦ። እንተ ዘይተንቀሳቒሱ ትም። ወል፣ ስሚዝ ዊግለስዎርዝ ሓደ የተዛረቦ ቃል ኣሎ። እቲ 25 ሰባት ደተስአ ሰብኣይ እዩ። ኣብቲ መንፈስ ቅዱስ ዘይተንቀሳቐሰሉ እዋን ኣነ እንቀሳቐስ እሞ ንዕኡ እንቀሳቐሶ ኢሉ። ኣብቲ መንፈስ ቅዱስ ተንቀሳቐሰሉ ግን ምንቅስቓሱ ርኤ ኣነ ምስኡ እንቀሳቐስ። ኣነ ኣይ ዘይትርድኣኒ ሕጂ እንታይ እያ? ኣብቲ ንሱ ዘይተንቀሳቐሰሉስ ኣነ ባዕለይ እንቀሳቐሶ ኣይደነው እዚኣ። ክሊማ ኣውያ። ኣሲና ንጸሊ። ንጸሊ። ኣብ ሰዓት እዚ ጎይታ ርእሰይ ንዓኻ ህበካ ኣለኹ እሞ ብመንፈስካ ምልኣኒ። ሕጂ ንእመኖ፣ ንሱ ኸኣ ክህበና እዩ። ኣይነው ተሃዊብኩም ክትኮኑ ትኽእሉ ኢኹም እሞ፣ ግን ቁርብተይ ክንጽሊ ምእንቲ። ሕራይ? ኦኬ። እስኪ የማናይ ኢድና ናብ ልብና ንሓዝ እሞ፣ መንፈስ ቅዱስ፣ ርእሰይ ንዓኻ ግዛእ ኣለኹ። ንዓ ኣብ ህይወተይ I need you ንበሎ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ብሩኽ መንፈስ ቅዱስ ጸውዕዎ። ምልኣኒ በልዎ። ምልኣኒ፣ ምልኣኒ። ምሳኻ ዘለኒ ኣኻይዳ ኣስተኻኽል ኣለኹ። ምልኣኒ፣ ምልኣኒ። ራሃዲገል ኣላቦር ዴል ኣሸደገን ኣማናማያ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ ክብሪ መንፈስ፣ ናይ የሱስ ክርስቶስ መንፈስ፣ ናይ የሱስ ክርስቶስ መንፈስ፣ ናይ የሱስ ክርስቶስ መንፈስ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ሃሌሉያ። ምላእ፣ ምላእ፣ ምላእ። ገዛእ ርእሰይ የግዝእ ኣለኹ ቅድሜኻ። ገዛእ ርእሰይ ይወድቕ ኣለኹ ናብ ቅድሜኻ። ሌሸይ ላላቦ ሃልኢሊን ኣናይ ላብ ኡልኢል ኣዳጋና ማየ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ልቕቕ ኣብልዎ። ብልሳን ክትዛረቡ እንተ ደኣ ኾንኩም ተዛረቡ። ሃሌሉያ። ልቕቕ ኣብሎ። ሬ ላይ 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 ላ ብሮ ደጌን። ተመስገን፣ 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 ተመስገን። ልቕቕ ኣብሉ ኣሕዋተይ። ሎም መዓልቲ መዓልትኹም እዩ፣ መዓልትና እዩ። ሃሌሉያ። ትሕደሰሉ መዓልቲ፣ ትሕደስሉ መዓልቲ፣ ዝሕደሰሉ መዓልቲ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ጸልዩ መዘምራን። ሃሌሉያ። እዚ መንፈስ ቅዱስ ኣብ ኩሉ ኣገልግሎትኩም ምሳኹም ክኸውን። ሃሌሉያ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ። ንዝኣመኑኻ ዘበሉ ኩሎም እትግለጸሎም፣ ዝጸምኡኻ ዘበሉ ኩሎም እትመልኦም ጎይታ፣ ጎይታ፣ ጎይታ ክብሪ፣ ጎይታ፣ ጎይታ ክብሪ። ሃሌሉያ፣ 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 ሃሌሉያ። ብሩኽ መንፈስ ቅዱስ። ጸውዕዎ ሽሙ፣ ጸውዕዎ ሽሙ። መመሊስኩም ጸውዕዎ ሽሙ። ድሌትኩም ንገርዎ። ሃሌሉያ፣ ሃሌሉያ፣ ሃሌሉያ። ዋው፣ ሃሌሉያ መንፈስ ቅዱስ። ዋው፣ ሃሌሉያ መንፈስ ቅዱስ። ሬባ ዲገላላ ቦሬ ሌጌና ማና ማይ ማይ ሌይ ራሃ ዲገና ማይ። ተመስገን፣ ተመስገን። ብሩኽ መንፈስ ቅዱስ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ጃሕጃሕ ይበል ሩባታትካ፣ ጃሕጃሕ ይበል። ድርቀት ይርሓቕ ብስም የሱስ ክርስቶስ። ንቕጽና ይርሓቕ ብስም የሱስ ክርስቶስ። ኦ ራባዲጌ ኣላቦረ ለገናማ። ዋዒ ፍቕርኻ ናብ ህዝብኻ። ሃሌሉያ፣ ሃሌሉያ፣ ሃሌሉያ። ኣዝዩ ትሑት ብዝኾነ ሕራይ፣ ትሑት ብዝኾነ። ሃሌሉያ፣ ሃሌሉያ። ምስ መዘምራን ናብ ሓደ ኣምልኾ ኣቲና ንጎይታ ነምልኮ። ሃሌሉያ፣ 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 ሃሌሉያ። መንፈስ ቅዱስ ንደልየካ ኣሎና፣ ንደልየካ ኣሎና። ወብሩኽ መንፈስ ቅዱስ ንጸማካ ኣሎና፣ ንጸማካ ኣሎና። ወብሩኽ መንፈስ ቅዱስ ንደልየካ ኣሎና፣ ንደልየካ ኣሎና። ወብሩኽ መንፈስ ቅዱስ ንጸማካ ኣሎና፣ ንጸማካ ኣሎና። ተመላለስ፣ ተመላለስ። ኩልና ኣእዳውና ልዒልና ኣብ ማእከል ተመላለስ ንበሎ። ሃሌሉያ። ተመላለስ፣ ተመላለስ ኣብ ማእከልና። ወብሩኽ መንፈስ ቅዱስ ንደልየካ ኣሎና፣ ንደልየካ ኣሎና። ወብሩኽ መንፈስ ቅዱስ ንጸማካ ኣሎና፣ ንጸማካ ኣሎና። ወብሩኽ መንፈስ ቅዱስ ንደልየካ ኣሎና፣ ንደልየካ ኣሎና። ወብሩኽ መንፈስ ቅዱስ ንጸማካ ኣሎና፣ ንጸማካ ኣሎና። ተመላለስ፣ ተመላለስ ኣብ ማእከልና። ተመላለስ፣ ተመላለስ ኣብ ማእከልና። ተመላለስ፣ ተመላለስ ኣብ ማእከልና። ተመላለስ፣ ተመላለስ ኣብ መንጎና። ውብሩህ መንፈስ ቅዱስ ንደልየካ ኣሎና፣ ንደልየካ ኣሎና። ውብሩህ መንፈስ ቅዱስ ንጸማካ ኣሎና፣ ንጸማካ ኣሎና። ተመላለስ፣ ተመላለስ ኣብ ማእከልና። ተመላለስ፣ ተመላለስ ኣብ ማእከልና። ሃሌሉያ። ኩልና ልሳንና እንዳንቀሳቐስና ንጸሊ ብልሳን። ሃሌሉያ። ጸልዩ። ሃሌሉያ። ጸልዩ መዘምራን ብልሳን። ጸልዩ። ሃሌሉያ። ሃሌሉያ። ሎሚ መንፈስ ንቕበለሉ፣ መንፈስ ንመላኣሉ መዓልቲ እዩ። ሃሌሉያ። ሬቤቤደ ገላላ ቦሮ ዶጎላላዳ። ሬባባባዳ ገላላላላላላ ቦሮ ዶጎሌለ ገና ማና ገላ ቦሮ ዶጎሌለ ገና ማና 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 ማያ። ሬባባባዳ ገላላላላላ ቦሮ ዶጎሌለ ገና ማና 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 ማና። ሬቤቤደ ገላላ ቦሮ ዶጎሌለ ገና ማና ደገለሽ ደገላ ቦሮ ላባ። ኦራ ባዴ ገላላላ ቦረ ደገላላላላላ ቦራ ዳጋዳባ። መስገን። እግዚኣብሔር ይመስገን። ኣብ ዘሕመኩም ቦታ ኣእዳውኩም ጽዓኑ እሞ ጎይታ ምሳና ስለ ዘሎ ሓቢርና ክንጽሊ ኢና። ኣብ ገዛ ዘለዉ ደቅኹም ኮነ ስድራ ቤትኩም እውን ሓሚሞም እንተለዉ ብዛዕባ ኩላቶም ንጸሊ። እዚ ውሁስ ጎይታ ምሳና ስለ ዘሎ። ብየሱስ ክርስቶስ ስም እግዚኣብሔር ንጽሊ ኣለና ኣብ ሰዓት እዚ። ፈውሲ ዘበለ ብስም የሱስ ክርስቶስ፣ ብየሱስ ክርስቶስ ስም ሕማም ኩሉ ዝተቐንጠጠ ክኸውን። ብሩኽ መንፈስ ቅዱስ ንህዝብኻ ካብ መንበስበስቱ ስጋብ ከብዲ እግሩ የሱስ ክርስቶስ ትበጽሖ እግዚኣብሔር የሱስ ክርስቶስ ስም እጸሊ ኣለኹ። እግዚኣብሔር ደዌ ዘበለ ኩሉ ይለዓል። ደዌ ዘበለ ኩሉ ይለዓል። ሕማም ዓይኒ ተፈወሰ ይኹን። ብኢየሱስ ክርስቶስ ስም ይፈወስ፣ ይፈወስ። ጎይታ ኣብ ኣዒንቶም ዝሓመሙ ዘበለ ኩሉ ህዝብኻ ኣብ ሰዓት እዚ ክትንክፍ። ናይ ኣዒንቲ ቃንዛ፣ ናይ ርእሲ ሕማም ብስም የሱስ ክርስቶስ ይለዓል። ብስም የሱስ ክርስቶስ ይለዓል። ጭንቀት ብኢየሱስ ክርስቶስ ስም ዝተላዕለ ይኹን። ብስም የሱስ ክርስቶስ መርዘን ዝተላዕለ ይኹን። ብኢየሱስ ክርስቶስ ስም ሃይፐርቴንሽን ብኢየሱስ ክርስቶስ ስም ዝተፈወሰ ክኸውን ንጽሊ ኣለና። ብኢየሱስ ክርስቶስ ስም በዚ ክቡር ስም እዚ ንጽሊ ኣለና። ብስም ኢየሱስ ክርስቶስ ዳያቤቲክስ ይፈወስ፣ ኣርትራይትስ ዝተፈወሰ ይኹን፣ ናይ ኣጻጽምቲ ሕማም ይፈወስ፣ ብኢየሱስ ክርስቶስ ስም ዝተፈወሰ ይኹን። ብሽም የሱስ ክርስቶስ እግዚኣብሔር ንጽሊ ኣለና። ጸልዩ ኣሕዋተይ። መንፈስ እግዚኣብሔር ኣብ ማእኸልካ እንተሎ ንሱ እዩ ዘገልግለካ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ጎይታ። ካብ መንበስበስቱ ስጋብ ከብዲ እግሩ ህዝብኻ እግዚኣብሔር ናይ ማህፀን ሕማም ዝተፈወሰ ይኹን። ናይ ማህፀን ሕማም ዝተፈወሰ ይኹን። ናይ ማህፀን ሕማም ብየሱስ ክርስቶስ ስም ዝተፈወሰ ይኹን። ናይ ማህፀን ሕማም ይፈወስ። ብየሱስ ክርስቶስ ስም ይፈወስ። ናይ ማህፀን ሕማም ተፈወሰ ይኹን። ህዝቢ እግዚኣብሔር እስከ ኢድ ንኢድ ተተሓሓዙ። በብዘለኹም ሃሌሉያ ንጸሊ። ላሸደገን ኣማናማያ ኢየሱስ ክርስቶስ ጎይታ ኣብ ቤት ዘሎ ህፃን ይፈወስ። በኢየሱስ ክርስቶስ ስም ቃል ተዛረብ፣ ወደይ ከኣ ይፍወስ። ጽሑፍ እሞ ቃል ንልእኽ ኣለና። ህዝብኻ ቃል ይልእኽ ኣሎ። ህዝብኻ ቃል ይልእኽ ኣሎ። ፈውሲ ይኹን። ብኢየሱስ ክርስቶስ ስም ኣብ ሰዓት እዚ እግዚኣብሔር ማእሰር ዘበለ ኩሉ ይበጠስ። ብኢየሱስ ክርስቶስ ስም ቆራባዓት ኣርዑት ብስም ኢየሱስ ክርስቶስ ይለዓል። ንህዝብኻ ክብደት ዝኾነ ዘበለ ኩሉ ይደንከል። ብኢየሱስ ክርስቶስ ስም ዝተደንከለ፣ ብኢየሱስ በኢየሱስ ክርስቶስ፣ በኢየሱስ ክርስቶስ፣ ብስም ኢየሱስ ክርስቶስ እጽሊ ኣለኹ እግዚኣብሔር ኣቦ። ብስም ኢየሱስ ክርስቶስ እጽሊ ኣለኹ እግዚኣብሔር ኣቦ። ብኢየሱስ ክርስቶስ ስም እግዚኣብሔር ንህዝብኻ ኣብ ሰዓት እዚ ከይትሓልፎ እጽሊ ኣለኹ። በኢየሱስ ክርስቶስ ስም እጽሊ ኣለኹ። ንህዝብኻ ከይትሓልፍ እግዚኣብሔር ኣብ ሰዓት፣ በኢየሱስ ክርስቶስ ስም እጽሊ ኣለኹ። ብኢየሱስ ክርስቶስ ስም ሕማም ዘበለ ኩሉ ይለዓል። ብሽም ኢየሱስ ክርስቶስ፣ ብሽም ኢየሱስ ተላዕለ ክኸውን እግዚኣብሔር እጽሊ ኣለኹ። ብስም ኢየሱስ ክርስቶስ፣ ብስም ኢየሱስ ክርስቶስ። ህዝብኻ ብጽሓዮ ጎይታ፣ ህዝብኻ ብጽሓዮ ጎይታ፣ ህዝብኻ ብጽሓዮ ጎይታ፣ ህዝብኻ ብጽሓዮ ጎይታ፣ ህዝብኻ ብጽሓዮ ጎይታ። በኢየሱስ ክርስቶስ ስም ናይ ኣጋንንቲ ሰራርሓ ዘበለ ኩሉ ይደንከል። ብስም ኢየሱስ ክርስቶስ መበኮርያ ኣጋንንቲ ይደንከል። በኢየሱስ ክርስቶስ ስም፣ ብስም ኢየሱስ ክርስቶስ እጽሊ ኣለኹ። ብስም ኢየሱስ። ጸልዩ ኣሕዋተይ፣ ጸልዩ፣ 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 ጸልዩ። ሎሚ ናይ ምብጻሕ መዓልቲ እዩ። ሃሌሉያ። እግዚኣብሔር ይብጻሕኺ፣ እግዚኣብሔር ይብጻሕኻ፣ እግዚኣብሔር ይብጻሕኺ፣ እግዚኣብሔር ይብጻሕኻ፣ እግዚኣብሔር ይብጻሕኺ። እግዚኣብሔር ዝቡሩኽ ኣምላኽ ይብጻሕኻ። ብስም ኢየሱስ ክርስቶስ እግዚኣብሔር ሓይልኻ እዩ። እግዚኣብሔር ሓይልኻ እዩ። በኢየሱስ ክርስቶስ ስም ሓይሊ ናይ መንፈስ ቅዱስ። ሬባሃዲ ገናሞይ። ብስም ኢየሱስ ክርስቶስ፣ ብስም ኢየሱስ ክርስቶስ እጸሊ ኣለኹ። ብስም ኢየሱስ ክርስቶስ እጸሊ ኣለኹ። ልቐቕ! ሕማም ዘበለ ኩሉ ይልቀቕ። ብስም ኢየሱስ ይገፋፍ። ብስም ኢየሱስ ካብ ህዝቢ እግዚኣብሔር ክትለዓል እዘካ ኣለኹ። ጋው! ብስም ኢየሱስ ክርስቶስ። ጸልዩ፣ ጸልዩ፣ ጸልዩ። ኢየሱስ ክርስቶስ ጎይታ እዩ ንዘላለም። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ፈዋሲ እዩ። ኢየሱስ ፈውሲ እዩ። ኢየሱስ መድኃኒት እዩ። ኢየሱስ መድኃኒት እዩ። ኢየሱስ መድኃኒት እዩ። ብህይወት ክትነብር እምበር ኣይክትመውትን ኢኻ። በኢየሱስ ክርስቶስ ስም ረበይ ብህይወት ክትነብሪ ኢኺ። ብህይወት ክትነብሪ ኢኺ። ሃሌሉያ። ንሕና ኣምላኽና ንፈልጥ ኢና። ንሕና ናይ ኪዳን ህዝቢ ኢና። ሪቡይ ናይ ኪዳን ህዝቢ ኢና። ኩሉ ግዜ ምሳና ዝኣቱን ዝወፅእን ጓሳ። ሃሌሉያ። ጸሊ ኣለኹ መሊሰ እግዚኣብሔር ብሩኽ ኣቦ ናብ ህዝብኻ ካብ መንበስበሱ ስጋብ ከብዲ እግሩ እግዚኣብሔር ዘለዎ ደዌ ካብ ህዝብኻ እግዚኣብሔር ተቐንጢጡ እግዚኣብሔር ኣቦ ክእለ እግዚኣብሔር እጸሊ ኣለኹ። ብስም ኢየሱስ ክርስቶስ እጸሊ ኣለኹ። ብኢየሱስ ክርስቶስ ስም እጸሊ ኣለኹ። ብኢየሱስ ክርስቶስ ስም ምልኣት ናይ መንፈስ ቅዱስ ኣብ ልዕሊ ህዝብኻ ክኸውን እጸሊ ኣለኹ። ብኢየሱስ ክርስቶስ ስም ህዝብኻ እግዚኣብሔር ምፍታሕ ክኾነሉ እጸሊ ኣለኹ። ብኢየሱስ ክርስቶስ ስም ምሕዳስ ክኾነሉ እጸሊ ኣለኹ። ብኢየሱስ ክርስቶስ ስም እጸሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ጸልዩ ኣጆኹም። ነዚ ልዑል ጎይታ እናረኣኹም ጸልዩ። ራባቢ ደሄላጋን ኣምሃሊ ገላ ቦሮዶ ቦይ ሬቤበሄደ ጌልሃላባ። ኢየሱስ ክርስቶስ ስም ኣኽራናት ይግዓዙ። ብስም ኢየሱስ ክርስቶስ ካብ ህዝብኻ ይግዓዝ። ዝተገተረ ዘበለ ኩሉ ካብዛ ኣካል ክርስቶስ እዚ ክእለ ጸሊ ኣለኹ። ብኢየሱስ ክርስቶስ ስም ይደንከል፣ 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 ይደንከል። በኢየሱስ ክርስቶስ ስም ሎሸደ ገና ማናማይ ራባዲግል ኣላሸደገላ ቦራዳጋ። ህዝብኻ ንኸይውስኽ፣ ህዝብኻ ንኸይብርኽ፣ ህዝብኻ ንኸይሰፍሕ፣ ህዝብኻ ንኸይባረኽ ዝገብር ዘበለ ኣእዳው ናይ ኣጋንንቲ ብኢየሱስ ክርስቶስ ስም ደው ይበል። ኢየሱስ ክርስቶስ ስም። ራቢደ ሄላጋል ኣቦረደገን ኣማናማያ ሬቤቤደገላላ። ንጸሊ፣ ንጸሊ፣ ንጸሊ። ሃሌሉያ። ኢየሱስ ኣብ ቅድሜኺ እዩ ዘሎ። ኢየሱስ ኣብ ቅድሜኺ እዩ ዘሎ። ፊት ፊት ኩሎ ኢየሱስ። ሬቤቤደገናማያ ራዲጊል ኣልሃ ቦሮዶጎናማያ። ሃሌሉያ። ተመስገን። ኣእዳውና ኣልዒልና ነመስግኖ፣ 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 ነመስግኖ። ንጎይታ ንባርኮ። ነዚ ጎይታ ክብሪ እዚ፣ ነዚ ሓላዊኹም፣ ነዚ ረዳኢኹም፣ ነዚ ናባይኹም፣ ነዚ ተኸናኻኒኹም ብማንም ምእንቲ ከይትድፈር፣ ማንም ምእንቲ ከይደፍረካ። ማሕተም ኣብ ግንባርካ። እዚ ህዝቢ እዚ ናይ እግዚኣብሔር ኪዳን ዘለዎ ህዝቢ፣ ዘፍርሕ ህዝቢ፣ እግዚኣብሔር ኣምላኹ ዝኾነ ህዝቢ። እናጸለኹም ሓደ ቃል ክበኩም እየ። ሌባሃዲ ገልኣላ ቦሬ ለሄዳጋናማይ። ኢየሱስ ክርስቶስ ጎይታ እዩ ንዘለዓለም። ሙሉእ ዕድሜኻ ዝቃወመካ ሰብ የልቦን። ሙሉእ ዕድሜኻ፣ ሙሉእ ዕድሜኻ ዝቃወመካ ሰብ የልቦን። ኩሉ ከም ዝመጾ ክምለስ እዩ ኣብ ህይወትካ። Praise the Lord። ዝቃወም ኣይለዓልን ማለት ኣይኮነን። ንኢያሱ ተላዒሎሞ እዮም። እዚ ናይ ኪዳን ኣምላኽ እዚ ግን፣ እስከ ብዕልልታን ብጣቕዒትን ንጎይታ ክብሪ ንሃቦ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ንባርኮ ንእግዚኣብሔር። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ ብስም እቲ ሰማይን ምድርን ዝገበረ እግዚኣብሔር፣ እግዚኣብሔር ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ ብስም እቲ ሰማይን ምድርን ዝገበረ እግዚኣብሔር፣ እግዚኣብሔር ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ ብስም እቲ ሰማይን ምድርን ዝገበረ እግዚኣብሔር። እስከ እግዚኣብሔር ረድኤትኩም ዝኾነ፣ እግዚኣብሔር ረድኤትኩም ዝኾነ፣ ኣምላኽ ረዳኢኹም ዝኾነ። ሃሌሉያ! ብስም እቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። መስገን ጎይታ። እዚና ነመስግነካ ኣለና። በይንኻ ኢኻ ንስኻ። እንታይ እሞ ክንብል? ሳላ እቲ ምእንታና ዝሓለፈ ወድኻ የሱስ ክርስቶስ፣ ብናቱ መንጽር ብኡ ርኢኻ ነዚ ህዝቢ እዚ እግዚኣብሔር ምሳይ ተዘይነብር፣ ቃሉ ድማ እንተዘይገብር፣ ሰባት ተሲኦም ዓርቀቶም ኣበላ ምወሓጡኒ ከለኹ ብህይወተይ። ረዲኡኒ፣ ረዲኡኒ። ሰማይን ምድርን ዝገበረ እግዚኣብሔር፣ እግዚኣብሔር ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ ብስም እቲ ሰማይ ምድርን ዝገበረ እግዚኣብሔር፣ እግዚኣብሔር። ህዝቢ እግዚኣብሔር፣ ኣምላኽና መን ምዃኑ ፈሊጥና ንረጋጋዕ። ኣብዚ ልዑል ኣምላኽ እዚ ዕርፍ በሉ። ንስኻ ባዕልኻ ሰሪሕኻ እተምጽኦ ነገር ከም ዘየለ ፍለጥ። ናይ ኪዳን ህዝቢ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስል መን ኣሎ? ኣበይ ኣሎ? ይዛረብ ተሎ። ኣታ ካህነይ፣ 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 የሱስ ካህነይ፣ የሱስ፣ የሱስ፣ የሱስ ካህነይ። ከምቲ እራብ ኣብ ዓይኒ ማያት ትናፍቕ፣ ኣታ ልዑል ነብሰይ ትጸማኣካ፣ ኣብ ቅዱሰ ቅዱሳን ክኣቱ ሰግደልካ ከኽብረካ ብኽብሪ ክርእየካ። ምስጋና ይብጻሕ ዙፋንካ፣ ምስጋና ይብጻሕ ማሕደርካ፣ ምስጋና ይብጻሕ። ኦ እግዚኣብሔር፣ ብሓቂ ኢኻ ፍቕሪ፣ ኩሉ ኻሊ ድላይካ ገባሪ፣ ሕብረት ደሊኻ ፍጡር ምስ ፈጣሪ፣ ባይሉኒ ኣኽብረካ እሕጎስ ብኣኻ። ሕጂ እውን የሱስ ምሳኻ፣ ሕጂ እውን የሱስ ምሳኻ ሓጎሰዩ። ስለ ዘገልገልካና ነመስግነካ። ምስ ህዝብኻ ስለ ዘለኻ ነመስግነካ። ስለ ጣዕሚ ህልውናኻ ተመስገን። እቲ ክብሪ ኩሉ ናይ በይንኻ ስለ ዝኾነ፣ ብዛዕባኻ ስለ ዝኾነ፣ ኣብ ህዝብኻ ኸኣ ንስኻ በይንኻ ፈቲኻ ስለ ትገብር፣ ስለ እቲ ፈቲኻ ዝገበርካዮ ዘበለ ንባረኸካ ኣለና። ብሽም የሱስ ኣሜን። ክብረት ይሃብኩም። ሃሌሉያ። ክብሪ ንእግዚኣብሔር ይኹን። እስከ ኣብ መንፈስ ጸሎት ከሎና ሓደሽቲ ህይወትኩም ንጎይታ፣ ፍቓድኩም ነቲ ብሩኽ መድሓኒ። ናብ ዕረፍቲ ዘእቱ ጎይታ፣ ህይወተይ ኣይሃብክዎን ዝብል እንድሕር ኣሎ፣ ንምልክት ኢዱ ሓቢርና ክንጽሊ እግዚኣብሔር ይመስገን። ሓድሽ ካልኦት ኣብ መንፈስ ጸሎት ከለና እስኪ ንጸሊ። ካልኦት ደኒና እግዚኣብሔር ይባረኽ። ሎማዓንቲ ዝመጻኹም ህይወትኩም ንጎይታ ክተግዝእዎ፣ ፍቓድኩም ንኣምላኽ ክትህብዎ፣ ናይ ዕረፍቲ ጎይታ እዩ ኢየሱስ። ሰላም ዝህብ መድሓኒ እዩ ኢየሱስ። ካብ ማእሰርቲ ጸልማት ዘናግፍ እዩ ኢየሱስ። እስኪ ንምልክት ኢድኩም ሓቢርና ክንጽልየልኩም። ህይወቱ ንየሱስ ዘይሃበ እንድሕር ኣሎ፣ ፍቓዱ ንኣምላኽ ዘግዝአ፣ ውሉድ ኣምላኽ ምዃኑ፣ ናይ ዘላለም ህይወት ወራሲ ምዃኑ፣ ውሽጡ ብመንፈስ ኣምላኽ ዘይተመልአ፣ ናበይ ከም ዝኸይድ ዘይፈለጠ ማእከልና እንድሕር ኣሎ፣ እዛ መዓልቲ ኣይትሕለፍኩም። እግዚኣብሔር ቀረባ እዩ። እስኪ ንምልክት ኢድኩም ሓደሽቲ ነፍሳት ክንጽልየልኩም ኢና። ጎይታ ክቕበለኩም ኣብ ማእከልና እዩ ዘሎ። ውሉዱ ክገብረኩም፣ ናብ ዕረፍቲ ክእትወኩም ብሩኽ ኣምላኽ እዩ። ንኹሉ ዕዳ ሓጢኣትና ዝኸፈለ ኢየሱስ ኣብ ማእከልና ኣሎ። ብኡ ንዑ ንምቕባል ኣይትሕፈሩ። እግዚኣብሔር ይመስገን። ዘሕፍር ኣምላኽ ኣይኮነን። ንዝተቐበለኒ ክቕበሎ ዝብል እዩ። እግዚኣብሔር ይመስገን። ኩላትና ናይ ጎይታና ማለት እዩ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ኣምላኽ ከም ዝበለ ግዜ ስለ ዝሃበና ንኣምላኽ ነመስግኖ። ስለ ባሪኡ ድማ ንእግዚኣብሔር ነመስግኖ። እግዚኣብሔር ይመስገን ስለ ዘገልገለና። ውህበት ገይሩ ንማሕበሩ ንኣካሉ ጎይታ ስለ ዝሃበ ማለት እዩ። ፓስተር ዳኒ ጎይታ ይባርኽካ። እስኪ እግዚኣብሔር ይባርኽካ ንበሎ። እግዚኣብሔር ይመስገን። እግዚኣብሔር መመሊሱ ወሓዚ ዝኾነ ጸጋ ኣብ ልዕሌኻ ይፈልፍል። ክብሪ ንኣምላኽ ይኹን። ተባሪኽና ባህ ኢሉና። ክብሪ ንጎይታ ይኹን። መዘምራን እውን እግዚኣብሔር ይባርኽኩም። ኣገልግሎትኩም እግዚኣብሔር እናድመቐ እናባረኸ እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። ኣምላኽ ይመስገን። ክብሪ ንጎይታ ይኹን። እሺ፣ ቅድሚ ናብቲ መተንባህታ ምኻደይ፣ ሓደሽቲ ሎሚ ዝመጻኹም ሰላም ክንብለኩም፣ ሰላምኩም ክንቅበል እግዚኣብሔር ይመስገን። እስጋ ኣጋይሽና ሎም መዓንቲ ዝመጻኩም ኣምላኽ ይመስገን። ሓወይ በዚ ኣሎ፣ መርሃዊ በዚ ኣለውኻ። እሺ፣ ስምኩም ካበይ ከም ዝመጻኺ? ኤልሳ። ካብ ግብፂ። እግዚኣብሔር ይባረኽኪ። እንኳዕ ብሰላም መጻኺ። ቤት ኣቦኺ ኩሉ ሳዕ መጺ። እግዚኣብሔር ይባረኽኪ። ሓፍታ ኸ ኣላ ምስኣ? ጓላ ድያ? ሶሪ። ተሲ ደሓን ሰላም በልና። ሄርሞን፣ ሄርሞን እንኳዕ ብሰላም መጻኺ። እግዚኣብሔር ይባረኽኪ። በዚ እውን ኣለዉ። ክብሪ ንኣምላኽ ይኹን። እሺ፣ ካብ ዘለኻዮ ተስእ። ሃብተ መሃሪ ካብ ቶሮንቶ። ሃብተ ካብ ቶሮንቶ፣ እንኳዕ ደሓን ብሰላም መጻኻ። ሃብተ ሓወይ ልመድካ፣ ኩሉ ሳዕ ምጻእ። ቤት ኣቦኻ እዩ። ክብሪ ንኣምላኽ ይኹን። ሰላም ንዓኹም ህዝቢ ኣምላኽ። ኣሜን። ምሕረተ ኣብ ኣብርሃዮ በሃል፣ ምስ በዓልቲ ቤተይ ረሃዋ ግርማይ ካብ እስራኤል መጺና ማለት እዩ። እሺ። መገዲ ብርሃን ሰማይ ቤተክርስትያን መጺና። ንኩልኹም ኣገልገልቲ እግዚኣብሔር ይባርኩም። ኣሜን። ህዝቢ ኣምላኽ እግዚኣብሔር ይባርኩም። ምኽንያቱ እግዚኣብሔር ብሰብ ስለ ዝሰርሕ፣ ብመንገድኹም ድማ እግዚኣብሔር ተጠቒሙ ብሰላም ብደሓን ምስ ደቀይ ምስ በዓልቲ ቤተይ ኣቲና ኣለና። እግዚኣብሔር የዕዚዙ ይባርኩም። የቐንየልና። ኣሜን። እንኳዕ ብሰላም መጻኹም። ንሳ እውን ሰላም ትበለና ምራዊ ሓወይ። ደሓን ሰላም። እሺ፣ እንኳዕ ብሰላም መጻኹም። ንሕና እውን ነፍቅረኩም ኢና። ቤት ኣቦኹም እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣምላኽ ንህዝቡ ይዕርፍ ስለ ዘሎ ክብሪ ንኣምላኽ ይኹን። ካልኦት ሓደሽቲ? እሺ፣ ንሳቶም እዮም ኣጋይሽና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ናብቲ መተንባህታ ክሓልፍ፣ ዝመጽእ ሰንበት ድራር ጎይታ ስለ ዘሎና፣ ከምቲ ኩሉ ሰዓት ተዳሊና ኣብ ቅድሚ ኣምላኽ መታን ደው ክንብል ብኩሉ ምድላዋት ንምጻእ። እግዚኣብሔር ይባረኽኩም። ዝመጽእ ሰበን ድማ ናይ ኣኼባ ኣባላት፣ እቲ ሓፈሻዊ ኣኼባ ኣባላት ስለ ዘሎና፣ ድሕሪ ፕሮግራም ኩላትኩም ኣባላት ኣብ ዘለናዮ ክንተርፍ ኢና እሞ ኣኼባ ክህልወና እዩ። ብዛዕባኡ ንጸሊ። እግዚኣብሔር ይመስገን። ኣምላኽ ዝሓሸ ነገር መታን ክገብረልና ብመንፈሱ ኩሉ ክኾነልና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ካልእ ብዛዕባ ፓስተር ዳኒ ብብዙሕ ኣገልጊልና፣ ኣምላኽ ኣብ ልዕሊኡ ድማ ከመይ ዝበለ ጸዓት ከም ዘቐመጠ ንርኢ ኣለና። እግዚኣብሔር ይመስገን። ምኽንያቱ እቲ ሕድሪ ዝተዋህቦ እንታይ እዩ? እናመሃርኩም ደቀ መዛሙርተይ ግበርዎም። ትምህርቲ ማለት ከዓ ምልዋጥ ማለት እዩ። እንዳመሃርካ ማለት እንዳለወጥካዮ። እግዚኣብሔር ይመስገን። ስለዚ ሰብ ብምንታይ ዝልወጥ? ብትምህርቲ እዩ ዝልወጥ። ስለዚ እቲ ናይ ስነ መለኮት ትምህርቲ ንዕኡ እንታይ ከም ዝመስል እዩ ቁሩብ ንእሽተይ ይብና ማለት እዩ። ዓርቢ ቀዳም እንድሕር ርኢናዮ፣ ሎሙ ድማ እግዚኣብሔር ይመስገን። ስለዚ እቶም ትምዝገቡ፣ ሓውና እውን ኣብ ማእከል ኣሎ። ስለዚ ንመሓሪ፣ መሓሪ በይ ኣለኻ እስኪ፣ ካብ ዘለኻዮ መሓሪ እስኪ ተስእ። መሓሪ ሓውና ኣሎ። መሪሕ ከኣ፣ መሪሕ ኣበይ ኣለኻ? እሺ፣ ሕጂ ድሓር ኣብቲ ናይ ሻሂ ክንከይድ ከለና፣ እቶም ክትምዝገቡ ነቲ ተዳልዩ ዘሎ ትምህርቲ ንምውሳድ እዞም ኣሕዋት ክምዝግቡኹም ተዳልዮም ኣለዉ። እግዚኣብሔር ይመስገን። ስለዚ እቲ ተዓጥቀ እዩ ዘድምዕ። እግዚኣብሔር ይመስገን። ብዝሓተኹም ዘበለ ኩሉ መልሲ መታን ክትህቡስ እንታይ ኩኑ? ዝተዳለኹም ኩኑ ስለ ዝብለና ማለት እዩ። እግዚኣብሔር ይመስገን። ስለዚ ነቲ ፕሮሰስ ዝምልከት ብድሕሪኡ ኣብ ዋትሳፕ ገለ ገይሮም እቲ ዘድሊ ኦሪየንቴሽን ኢንፎርሜሽን ክህቡ እዮም ማለት እዮም። እግዚኣብሔር ይመስገን። ነቶም ዝተመዝገቡ እንታይ ይመስል፣ ናይቲ ከፋፍላ ዝምልከት፣ ነቲ ኩሉ ወሓዚ ናቱ ዝምልከት ኩሉ ሓበሬታ ክህቡ ስለ ዝኾኑ፣ ምስ ተመዝገብኩም ከመይ ገይሮም ከም ዘመሓድርዎ፣ ከመይ ገይሮም ከም ዝኽእሉ ኦረዲ ኣምላኽ ጥበብ ሂቦም ኣሎ። ከመይ ገይሮም ኮሙኒኬት ከም ዝገብሩ ኣይጸግሞምን እዩ ማለት። እግዚኣብሔር ይመስገን። ካባና ዝደሊ ግን ቀልጢፍና እንተተመዝጊብና፣ ቀልጢፎም ከኣ ስርሖም ክጅምሩ ክእሉ ማለት እዮም። ስለዚ ሎሚ እንድሕር ተመዝጊብና፣ ጽቡቕ እቲ ዘሎ ቁጽሪ ፈሊጡ ክኸይድ ይኽእል ማለት እዩ። እቲ ዘድልዮ ምድላዋት ክገብር ማለት እዩ። ስለዚ እግዚኣብሔር ይመስገን፣ ከይተረስዐ ከይዘንጋዕና ማለት እዩ። እግዚኣብሔር ይመስገን። እቲ ፍቕሪ ኣምላኽ ኣብ ልብና እናነደደ ከሎ፣ እቶም ፍቓደኛታት ኮንኩም ክትምዝገቡ ዝወሰንኩም ሽምኩም ሃብዎም። እቶም ጸኒሕኩም ትቦም ድማ ኣለዉ ማለት እዮም። እግዚኣብሔር ይመስገን። ኣብ ዝጥዕመኩም ተመዝገቡ። ብድሕሪት ኮሙኒኬሽን ክቕጽል እዩ። እግዚኣብሔር ይባርኽኩም። ርዱእ ይመስለኒ። ሕራይ ለምለም ሓፍተይ። እሺ፣ ናብቲ ናትና ከዓ ከኸይዲ ኣምላኽ ይመስገን። ስለዚ እቲ ሓፈሻዊ ኣገልግሎትና ሰንበት 10:30 ናይ ኣምልኾን ናይ ቃል ኣምላኽ ግዜ ኣሎና። ዓርቢ ድማ ሰዓት 7 ድጅምር ናይ ጸሎትን ናይ ቃል ኣምላኽ ግዜ ኣሎ። ኣፋቕዶ ድማ ናይ ባይብል ስታዲ ኣሎ፣ ሰሉስ፣ ረቡዕ፣ ሓሙስ። ኣብኡ ድማ ክንሓብር፣ ነቶም ዘይሓበርና ዘለና ክንሓብር፣ ናይ ደቂ ኣንስትዮ ኣብ ወርሒ ሓንሳብ ዝግበር ድማ ደቂ ኣንስትዮ የተሓሳስባ ኣለዋ። ኩላትክን ዝጥዕመክን መጺኽን ተኻፈልቲ እቲ ጸጋ ክትኮናን ክተገልግላን ክትግልገላን። መንእሰያት ድማ ከምኡ ኣብ ክልተ ሰሙን ሓንሳብ ዝግበር ፕሮግራም ኣለዎም። መንእሰያት ድማ ኣብ ኩሉ ንካፈል። ከምቲ ተማሃርናዮ ኩሉ ሳዕ ብመንፈስ እንታይ ኩኑ? ሙሉኣት ኩኑ ስለ ዝብለና እግዚኣብሔር ይመስገን። ካብ ዘለናዮ ተሲና ንኣምላኽ ከነመስግኖ ኢና ስለ ዝጸንሓና ግዜ። ክብሪ ንኣምላኽ ይኹን። ረሲዐያ ጸኒሐ። ኣንተ ሓሳብ ኮፍ በሉ። እግዚኣብሔር ይመስገን። ይቕሬታ። ወሊድ ክስታይ ኣምጻለይ። ኣምላኽ ይመስገን። ነቶም ዘገልግልኹም ብዕጽ ክብሪ ኣኽብርዎም ይብል እዩ መጽሓፍ ቅዱስ። ሓውና ድማ መጺኡ፣ ክገርመኩም ብኩሉ ናቱ ወጻኢታት መጺኡ ኣገልጊልና ማለት እዩ። እቲ ዘለዎ ጸዓት እግዚኣብሔር ይመስገን። ንሕና ድማ ከም ማሕበር ፍቕርና ክንገልጸሉ ኣምላኽ ይመስገን። ናይ ፍቕሪ ህያብ ክንህብ ኢና ማለት እዩ። እግዚኣብሔር ይመስገን። ሓውና መመሊሱ ከገልግል ንህዝብና። እግዚኣብሔር ይመስገን። ስለዚ ንሕና ድማ ክንድግፎ፣ ናይ ፍቕሪ ህያብ ንሓውና። እግዚኣብሔር ይመስገን። ንዝራእ እግዚኣብሔር ይባረኽ። ንብርሃን ዝኸውን፣ ንበረኸት ዝኸውን፣ ንመንግስቲ ኣምላኽ ዝኸውን። እግዚኣብሔር ይመስገን። ፓስተር ዳኒ ንፈትወካ፣ ይልመድካ። ክብሪ ንኣምላኽ ይኹን፣ ክብሪ ንጎይታ ይኹን። ክብሪ ንኣምላኽ ይኹን። ከገልግል ከሎስ ብዛዕባ ጎረርኡ ኣነ ጭነቕ ነይረ ሓንሳብ ሓንሳብ። ግን ብጸጋ ስለ ዝኾነ ግን ኣምላኽ ይመስገን። ንዑ እውን ኣይርድኦን እዩ ነይሩ። እግዚኣብሔር ይባረኽ። ኣብዚ ዕድመ ኣምላኽ መመሊሱ ሓይሊ እንዳሃበ፣ ክብሪ ንኣምላኽ ይኹን። ካብ ኣገልግሎት ካብ ኤድመንተን ይመጽእ እዩ ናብ ኣገልግሎት። ንዳኒ ነዊሕ ድፈልጦ፣ ኣብ 92 ኣብ ምሉእ ወንጌል። ኣምላኽ ይመስገን። ኣብ ቤት ትምህርቲ ናይ ሕብረት ነይሩና፣ መምህር ናይ ባዮሎጂ ነይሩ። እቲ ዘሐጉሰኒ ነገር ግን ኣብቲ ዕረፍቲ ምስ ተምሃሮ መጺኡ ይሳተፍ ነይሩ። ኣብ ቅድሚ ይነግረኩም ኣለኹ። መምህር ከሎ ብዙሕ ፈተና ነይርና ሽዑ ማለት እዩ። ውሕዳት ሓሙሽተ ብሓደ ኩርናዕ ኢና ይመጽእ የተባብዕ ማለት እዩ። ኣምላኽ ይመስገን። ካብ ንእስነቱ ፍቕሪ ኣምላኽ ዝነደዶ። ክብሪ ንኣምላኽ ይኹን። ብምግልጋል ንህዝቢ ኣምላኽ ብምትብባዕ ኣጆኹም ብምባል ልዕሊ ኩሉ ድማ ካብ ገጹ ዘይተፈለየት እታ ስማይል ኣላቶ። ክብሪ ንጎይታ ይኹን። ኣምላኽ ይመስገን። ወዲእኹም እንድሕር ኮንኩም ናብ ጸሎት። እግዚኣብሔር ይመስገን። ዝተረፈ ድማ ብሩኽ ፓስተር ኣሎና፣ ኣምላኽ ዝሃበና ፓስተር ባህታ። ኣምላኽ ዝተመስገነ ይኹን። ብሽም እዚ ማሕበር ንሓውና ፓስተር ዳኒ እግዚኣብሔር ይባርኽካ ክብሎ ፈቱ። ብፍታው ናይ ብሓቂ ንህዝብና ንሕብረተሰብና ካብ ዘለዎ ቅንኣት ተበጊሱ ማለት እዩ ኮለል ክብል ይቐኒ እሞ እግዚኣብሔር ጻማኻ የብዝሓዮ፣ ብቤትካ ዕረፍቲ ሃብካ፣ ሃረርታ ልብኻ ኸኣ ብሓይሊ መንፈስ ቅዱስ ናብ ፍጻሜ ገጹ የምርሕ። እግዚኣብሔር ዝተመስገነ ይኹን። ኩላህና ንተስእ እሞ ንኣምላኽ ነመስግኖ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ብዘለኣለማዊ ፍቕሪ ዘፍቀርካና፣ ብሞት ሓደ ወድኻ ኢየሱስ ክርስቶስ ጎይታና ኸኣ ህይወት ምስ ተረፉ ዝሃብካና እግዚኣብሔር፣ ብጎይታ ብኢየሱስ ስም ክብርን ዕብየትን ንዓኻ ይኹን። እግዚኣብሔር ንስኻ ፈቲኻና፣ ንዓና ናይ ዘለካ ፍቕሪ ኸኣ መግለጺ እግዚኣብሔር ብቓልካ ክትምግበና፣ መገድኻ ከተርእየና፣ ርእስኻ ባህሪኻ ክትገልጸልና ቀኒኻ ኣለኻ እሞ፣ ጎይታይን ኣምላኸይን ስለዚ ጽቡቕ ዕድል፣ ስለዚ ጽቡቕ ህያብ እዚ ነባርኸካ ኣለና። ጎይታይን ኣምላኸይን ንሓውና ንፓስተር ዳንኤል ከኣ ብጎይታ ብኢየሱስ ስም ካብ ቤትካ ነባርኾ ኣለና። ጸጋ ኣብ ልዕሊ ጸጋ፣ ምግላጽ ኣብ ልዕሊ ምግላጽ ኣብ ህይወቱ ይዕየ ንብል ኣለና። እቲ ዝእመኖ ዝጸንሐ መንፈስካ ብምልኣት ኣብ ህይወቱ ይስራሕን ይንቀሳቐስን ንብል ኣለና። ንሱ ብነገር ኩሉ ኸኣ ንመንፈስ ቅዱስ ዝምችእን ንዕኡ ኸኣ ንወድኻ ኢየሱስ መግለጺ ምኽንያት ክኸውን ብኹሉ ንስኻ ደጊፍካ ክትሕዞ፣ ካብ ክፉእ ዘበለ ክትባልሆ፣ ኣብ ኩሉ ምንቅስቃሱ ኸኣ ሓለዋኻ፣ ከምቲ ነብርሃም ዋልታኻ እየ ዝበልካዮ ዋልታ ክትኮኖ፣ ንኣኻ ነማዕቅቦ ኣለና። ጽውዕኡ ክፍጽም፣ ኣገልግሎቱ ክምልእ፣ ብኹሉ ንስኻ ደጊፍካ ክትሕዞ፣ ጸጋ ከተብዝሓሉ፣ ሓይሊ ከተዕጥቖ፣ እግዚኣብሔር እናባረኸካ ክትባርኾ፣ ሃረርታ ልቡ ኸኣ ከም ፍቓድካ ክትፍጽምን ክትመልእን እግዚኣብሔር ንኣኻ ንውፍዮ ኣለና። ዘርኡ ዝተባረኸ ይኹን፣ ሓዳሩ ዝተባረኸ ይኹን፣ ኣገልግሎቱ ዝተባረኸ ይኹን፣ ራእዩን ቅንኣቱን ዝተባረኸ ይኹን። እግዚኣብሔር ካብቲ ንሓስቦን እንልምኖን እምብዛ ኣዕዚዝካ ትገብር ኢኻ እሞ ነመስግነካ ኣለና። በዛ መዓልቲ እዚኣ ኣብ ኩሉ ጽፍሒ ኣገልግሎት ተጊሆም ዘገልገሉ ቅዱሳንካ ብሽም የሱስ ዝተባረኹ ይኹኑ። ጎደሎኦም ንስኻ ምላእ፣ ሃረርታ ልቦም ንስኻ ፈጽም። እግዚኣብሔር ንህዝብኻ ብምልኣት ካብቲ ማእለያ ዘይብሉ ሃብቲ ጸጋኻ ባርኽ። ስለ ዝሰማዕካና ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባረኩም። ብሰላም ኪዱ።